ይቕሬታ ደንጊና ምጅማር፣ ኖ፣ ኖ፣ እብሉ ከለዉ። ይቕሬታ ደንጊና ምጅማርና ኣጋጣሚ ገለገለ ናይ ቴክኒሻል ጸገማት ነይሩ። እሺ፣ ሕራይ ክንከይድ ኢና መደብና ሕጂ። ቀዳምነት እሞ በዚኣ ክንጅምር፣ ድሓር ሓውና ጎተና ኢድካ እሞ ሓፍ ኣብለለይ፣ ኣብኡ ከለኹ ሬድ ኦፍ ክገብረልካ። ኦኬ፣ ሰላም፣ ሰላም፣ ሰላም። ከመይ ውዒልኩም? ከመይ ውዒልኩም? ከመይ ውዒልኩም? ከመይ ቀኒኹም? ደሓን ዶ ቀኒኹም? ሶሪ፣ ደንጊና ጀሚርና። ኣይ ቲንክ፣ ምኽንያቱ ንጹር ብዘይኮነ ምኽንያት፣ ኣይ ዶንት ኖ፣ ሓደ ቁሩብ ክብድ ዝበለ ናይ ቴክኒክ ጸገም ጸኒሑኒ። ብዝኾነ ተዓርዩ፣ ካብቲ ክንጅምረሉ ዝግብኣና ሓደ ሰዓት ንላዕሊ ጸኒሕና እሞ፣ ንጅምር ኣለና። እስከ ጋሻይ ኣለኻ ዶ መስመር? እስኪ ተዛረብ። እወ፣ ኣለኹ፣ ኣለኹ፣ ኣለኹ። ኦኬ፣ ግርም፣ ሕራይ። እቲ ይስምዓኩም ዘሎ የሕዋት? እስከ ይስምዓኩም እንተሎ እስከ ሓብሩኒ። ሓድነትና። እስከ ኣይሰምዓክን ኣለኹ ሓድነትና። ኣይትሰምዑን እንዲኹም ዘለኹም? ንሰምዓካ ኣለና ጎተና ክቡር ሓው። ግርም፣ ግርም። ሕራይ ደንጊኹኒ። ኦኬ፣ ታንክ ዩ። እሞ፣ መቸም ወርሒ መስከረም ወርሒ፣ ቁሩብ ንኹላህና ሃገራውያን ኤርትራውያን ወርሒ ቃንዛ እዩ። ብዘይ ቀልዓለም፣ ወርሒ ስቅያት እዩ። ወርሒ ምፍልላይ እዩ። ወርሒ ምጭዋይ እዩ። ወርሒ ምግምጣል መንግስቲ እዩ። ንብዙሓት መንግስቲ ምግምጣል ካብ ፕሬዝደንት ክግምጠል ከሎ ጥራይ መንግስቲ ምግምጣል ዕልዋ ኢሎም ዝሓስብዎ ኣለዉ። ግን ብርግጽ ብዙሓት ካብ ኣባላት ባይቶ፣ ብዙሓት ካብ ካቢነ ሚኒስተራት፣ ብዙሓት ካብ ወታደራውያን ሓለፍቲ ህዝባዊ ሕቶ ስለ ዝሓተቱ ጥራይ፣ መሰረታዊ ንህዝቢ ዘድልዮ ጠለባት ስለ ዘቕረቡ ጥራይ፣ ነቲ መንግስቲ ዝገብሮ ዘሎ ሓደ ሓደ ግጉይ ኣካይዳ ስለ ዝነቐፉ ጥራይ፣ ብጅምላ እንድሕር ተኣሲሮም፣ ብዘይ ፍርዲ እንድሕር ንዓመታት ከም ዝጭወዩን ከም ዝጠፍኡን ተገይሩ፣ እቲ መንግስቲ ምሉእ ኣሎ ክንብል ኣይንኽእልን ኢና። ወይ እውን እቲ መንግስቲ ብፍትሓውያን ዝኾኑ፣ ብዲሞክራሲ ዝኣምኑ ሰባት ይመሓደር ኣሎ ክንብል ኣይንኽእልን ኢና። ብኻልእ ኣዘራርባ፣ እቲ ናይ ብዙሓት መንግስቲ፣ እቲ ዋላ ብውሕዱ እውን ይኹን ገለ ንእሽተይ ዲሞክራሲ ጌርካ ዝተመስረተ መንግስቲ፣ በቶም ብኸምኦም ዝመሰሉ ብጾቶም ተመሪጾም ኣብቲ ምምሕደራ ክኣትዉ ዝተገብሩ፣ እሞ ኸኣ ነቲ ምሕደራ ብቕኑዕ ኣይከይድን እዩ ስለ ዝበሉ ጥራይ ብጭውያ ከም ዝሕየሩን ከም ዝጠፍኡን እንተ ደኣ ተገይሩ፣ ብኻልእ ኣዘራርባ መንግስትን ሃገርን ብዘይ ሓላፍነታውያን ሰባት ብጉጅለታት ተታሒዙ ኣሎ፣ ተጨውዩ ኣሎ ማለት እዩ። እምበኣር ኣብ 2001 እቶም ላዕለዎት ናይ ፖለቲካ ሓለፍቲ፣ እቶም ላዕለዎት ናይ መንግስቲ ሓለፍቲ ክእሰሩን ክጭወዩን ክጠፍኡን ከለዉ፣ ብርግጽ መንግስቲ ኤርትራ እውን ሽዑ ተጨውዩን ጠፊኡን እዩ። መንግስቲ ኤርትራ እውን ሽዑ እቲ ዝነበሮ ንእሽተይ ሕጋውነት ኣጥፊኡ እዩ። ምኽንያቱ ካብ ህዝባዊ ምእዘዛ ናብ ናይ ውልቃዊ ምእዘዛ ዝተሰጋገረሉ መድረኽ ስለ ዝነበረ። ዝሓለፈ ሰሙን፣ ክልተ ሰሙናት፣ ኣብቲ መጀመርታ ንሓውና ህቡብ ጋዜጠኛን ተጋዳላይን ኣማኑኤል ኣስራት ዘኪርና። ኣብ ዝሓለፈ ሰንበት እውን ኣዝዩ ብልዑል ትዝታ፣ ብልዑል ናይ ትካዜን ሓዘንን ከኣ ንኣሕዋትና ሰብ ሓዳር ኣያና ጴጥሮስ ሰሎሞንን ሓፍትና ኣስቴር ዮሃንስን ዘኪርና። ሎም መዓልቲ ከኣ ተራ በጺሑ ኣሎ። ተራ ናይ ሓደ ጅግና ተራ ኮይኑ ኣሎ ሎሚ። ተራ ነዚ ቃልስና ከም ሓወልቲ ሄይ ሎም ስጋዕቲ መጨረሽታ ካብ ዝነደቑ ኣዝዮም ንሕበነሎም ጀጋኑና ሓደ ዝኾነ ኣብ ቃልሲ ኤርትራ ወሳኒ ተራ ዝነበሮን ዘለዎን ሕጂ እውን ታሪኹ ስለ ዘሎ ናይ ጀግና ኣያና ድሩዕ እዩ። ከምቲ ኣቐዲመ ዝገለጽክዎ ወርሒ መስከረም ወርሒ ቃንዛ እኳ ተኾነ፣ እቲ ቃንዛ ግን ኣለዎ ዓይነታት ናይ ቃንዛ። ጥዑም ቃንዛ እዩ። ዘሳቒ፣ ዘሕምም ተስፋ ዘቑርጽ ቃንዛ ኣይኮነን። እዚ ቃንዛ እዚ ፍትሒ ከምጽእ ዝኽፈል ዘሎ ቃንዛ እዩ። እዚ ቃንዛ እዚ ስርዓት ከመዓራሪ ኤርትራ ሃገር ክትከውን ክገብር ዝጽወር ዘሎ ቃንዛ። እዚ ቃንዛ እዚ በዓል ኣያና ድሩዕን ከምኦም ላዕለዎት ሰበ ስልጣናት ጥራይ ዘይኮኑ፣ ሕጂ እውን ኩላህና ኤርትራውያን ገና ዋጋ ንኸፍለሉ ዘለና ቃንዛ እዩ። ብርግጽ እዚ ቃንዛ እዚ ኸኣ ሓደ መዓልቲ ሰርጀሪ ተገይሩሉ ክሓዊ እዩ። እታ ሃገር ኣብቲ ዝነበረቶ ናይ መንኮርኩር ምዕባለ፣ መንኮርኩር ፍትሒ ክትምለስ እያ። እዚ ስጋዕ ዝኸይድ፣ እዚ ስጋዕ ዝርከብ ቃንዛና ቀጻሊ እዩ። ግን ከኣ ጥዑም እንዳጠዓመና ክንጾሮ ኢና፣ ክንኣትዎ ኢና። ከምቲ ናይ ኣያታትና ትማሊ ዝተወፈይሉ፣ ንሕና እውን ኣሰር ኣያታትና ተኸቲልና ነዚ ቃንዛ እዚ ክሓልፍ ከም ዘለዎ ኣብ ምግባር ዝከኣለና ኩሉ ዓይነት ኣበርክቶ ክንገብር ኢና። እምበኣር ወርሒ መስከረም ወርሒ ናይ ፍትሒ ጥራይ ዘይኮነ፣ ወርሒ ተተኻኻኢ ናይ ወለዶታት መተካእታታት እውን እዩ። እቲ ኣያታትና 2001 ዝጀመርዎ ብርሃን ናይ ፍትሒ ሎሚ ድሕሪ 19 ዓመት እሶም ስለ ዘጥፍኦም፣ እሶም ስለ ዝጨወዮም፣ ሕቶኦምን ጠለቦምን ግን ተጨውዩን ጠፊኡን ኣይተረፈን። ሽዑ 15 ነይሮም። ሎሚ ግን በማኢት ኣሽሓት ንቁጸር ኤርትራውያን ኣሰሮም ተኸቲልና ድምጾም ንደግም ኣለና። እምበኣር ናቱ ሓደ መርኣያ ኸኣ እዩ። ሎም መዓልቲ መስከርቲ ብዙሓት ካብ ቤተሰብ ጀሚሮም ስጋዕ ፈተውቲ፣ ኣዕሩኽ፣ መሳርሕቲ፣ መጋድልቲ ነያና ሃይለ ድሩዕ፣ እወ፣ እቲ ንሕና ንፈልጦ ዋላ ከክንዲ ንእሽተይ ጭራም እውን ትኹን ተደራሪባ ንሃይለ ብርግጽ ናቱ ናይ ታሪኽ ሓወልቲ ኣብ ምስራሕ ስለ ትሕግዝ ድሌት ኣለና ኢሎም ኣብ መንጎና ተረኺቦም ምስክርነቶም ክህቡ ተቐሪቦም ዘለዉ። ካብኣቶም ሓደ ኣያና ተስፋይ ክፍለ እዩ። ኣያና ተስፋይ ክፍለ ኣብ ከባቢ ዋሽንግተን ዝነብር ኣያና ኮይኑ፣ ብርግጽ ነያና ድሩዕ ካብ ግዜ ቁልዕነቱ ጀሚሩ ዝፈልጦን ብዛዕባኡ ኸኣ ገለ ነገር ክብሎ ዝደልን ስለ ዘለዎ፣ እቲ መድረኽ ናብኡ ክነሕልፎ ኢና። እስከ ኣያና ተስፋይ፣ ምናልባት መጀመርታ ሓጺር ሌላ እሞ ምስ ነብስኻ ኣላልየና። መን እዩ ኣያ ተስፋይ ክንብል ከለና? ብኸመይ፣ ኣበየናይ ዓቢኻ፣ ኣበየናይ ኣቢልካ፣ ዝነበረካ እቲ ናትካ ሓጺር ናይ ህይወት ታሪኽ እሞ ኣቕርበልና። ኣብኡ ኸኣ ጎዝጉዝ ኣቢልካ ኸኣ ምስ ኣያና ድሩዕ ዝነበረካ ኣፍልጦ ከመይ ይመስል ከኣ ቁሩብ ኣብል ኣቢልካልና ሕለፍ። ድሕሪኡ እቲ ዝተረፈ ኸኣ ብሕቶታት ክንምለሶ ኢና። የቐንየለይ ኣያና ተስፋይ። ባይዘወይ ኣብዚ ሕጂ ዘለኻዮ ሕድሪ ጀጋኑና ፓልቶክን ሕድሪ ጀጋኑና ፌስቡክን ኤርትራውያን ኢና ዘለና። ኣብዚ ፓልቶክ ልዕሊ 100 ዝኸውን ሰብ ናትካ ምስክርነት ክሰምዕ እዝኑ ጸልዩ ይብል ኣሎ፣ ይጽበየና ኣሎ። ኣብ ፌስቡክ ከኣ በሽሓት፣ ኢንፋክት፣ ክድውሉለይ ጸኒሖም። ነቶም ክድውሉለይ ዝጸናሕኩም፣ እንታይ ዳይ ኮይኑ ፕሮግራምና ደንጉዩ ክትብሉኒ ዝጸናሕኩም፣ ሶሪ ንዓኻትኩም እውን ብወገን ፌስቡክ ዘለኹም። ኣብኡ ኸኣ በሽሓት ዝቑጸሩ ኤርትራውያን ይከታተልዎ ኣለዉ እዚ ፕሮግራም። እሞ ንኹሎም እውን በዚ ኣጋጣሚ እዚ ሰላም ክትብሎም እውን ከብለካ ክዕድመካ ደሊ። መድረኽ ናባኻ እያ ተስፋይ። Thank you። የቐንየለይ። ኣነ ተስፋይ ክፍለ በሃል፣ ግን ብወዲ ክፍለ እየ ዝፍለጥ። ኣብ ኣስመራ ዓብየ፣ ኣስመራ ተወሊደ። ገዛውተይ እምባጋልያን እዩ ነይሩ። ምፍላጠይ ምስ ሃይለ ድሩዕ ወዲ ገዛውተይ ዓቢ ሓወይ ማለት እዩ እምበር፣ ኣነ እኳ መሰታ ሰንጋል እየ። እንድሕር ፎሎ ትገብሩ ኮንኩም ኣብዚ ናይ ስኒት ሰንጋል ወለንተ እየ። ሕጂ ንዝገበርኩምለይ ዕድመ የመስግነኩም። ንዓኹም ንፌስቡክ ሰማዕተይ ብምሉእ የመስግነኩም። እሞ ኣነ ኣብ ተኽስታየ ክኣቱ ነብሰይ ምፍላጥ። እታ ነብሰይ ምፍላጥ ኣነ ኣብ ኣዲስ ኣበባ እየ ዝቕመጥ ነይረ። ካብ ኣስመራ ከይደ ንኣዲስ ኣበባ እቕመጥ ነይረ። ድሓር ካብ ኣዲስ ኣበባ ንጅቡቲ ወፂአ። ብጅቡቲ ገይረ ንካናዳ እየ ኣትየ መጀመርያ። ካናዳ ኣብ ኤድመንተን ኣትየ፣ ዳሕራይ ካብ ኤድመንተን ድማ ሙቭ ገይረ ንቶሮንቶ ወፅየ ማለት እዩ። ብድሕሪኡ እዚ ኩሉ ክግበር ከሎ ኣብ ዋሽንግተን ምስ ኣተኹ ድማ ኣባል ናይ ህግደፍ እየ ነይረ። ኣባል ናይ ህግደፍ ክኸውን ከለኹ ንሳቶም ዘምፅዎ እዩ መቸም፣ እቲ ብልሓት ግዜኡ ስለ ዝነበረ ኣነ ንጡፍ ኣባል እየ ነይረ። ዋላ ብምኽፋለይ ዋላ ብገለ መለሲ ንጡፍ ካብቶም ናምበር ዋን እየ ነይረ። እዚኣቶም ግን በቲ ምዝማድ እዚ ሰብ እዚ ብዝከኣለና መጠን ከነውፅኦ ኣለና ኢሎም ብሰበብ እዚ ብጥልቁይ ዘመድ ድሩዕ እዩ ክወፀልና ኣሎ ኢሎም ብምርጫ ኣውፂኦምኒ። እታ መውፅኢተይ ድማ እንታይ መስለኩም? እቶም G15 ክእሰሩ ከለዉ ሲ እታ ደብዳቤ መፅያና። ሕጂ ኣብ ኣኼባ ነርና፣ ኣኼባ መፂኡ ኣሎ ከምዚ ደብዳቤ እሞ ከምዚ ዝብሉ ኣለዉ ኢሎም። ፅቡቅ ትነበብ፣ ዳሕራይ ድማ ምርጫ ንገብር። ድሓር ካብኡ ሓንቲ ነይራ ብፀይቲ ሓንቆም ክቐትሎም ኣለዎም ኢላ ምስ ተዛረበት ኣነ ተቃዊመ እያ። እዞም ህዝቢ እዚኦም፣ እዞም ሰባት እዚኣቶም እቲ ሓቀ እየ ድማ፣ ኣነ ብሓዳሽ ኤሪትራ ኣይፈልጦምን እየ ከማኻትኩም። ኣነ ላይፍ እየ ትፈልጦ። ምሳይ መታዕቢተ እዮም፣ ኖ፣ መብዛሕትኦም ኩሎም መታዕቢተ እዮም። ድሩዕ ድማ ሓወይ። እዚ ስለ ዝኾነ ኣነ እቃወም ኣለኹ ኢለ እዮም። ሽዑ እታ ናይ ምቅዋም ኣባይ ጀሚርካ እዮም ሰጒጎምኒ እምበሪ፣ ህዝባዊ ግንባር ሰጒጉ ይፈልጥን እዩ። ኣነ ፈልጦ እየ፣ ካብ ቀደም እየ ትፈልጦ፣ ዋላ ካብ በዓል ጅቡቲ ዋላ ገለ። በርከ ተደጋገፍ ደኣ ብለካ እምበር ኣይሰጎካን እዩ። ንዓና ግን ንምሕማይ ክጥዕሞም ኣነ ምስ ሰለስተ ርእሰይ ማለት እዩ፣ ደቂ ደቡብ ኮሎግዛይ እንዲ፣ ብኣቦኡ እንዲ ተላዒሉ እቲ ነገሩ። ንሰለስቴና፣ ንኣርባዕቴና ሽዑ ሰጒጎምና ካብቲ ኣኼባ። ካብኡ ወፅኤ ምስ ኣድሓኖም ክቃለስ ነይረ ማለት እዩ። ምስ እንዳ ኣድሓኖም ክቃለስ ከለኹ ሽዑ ስልኪ ደዊለ ነቲ ቃልስና ክጥዕመና ንድሩዕ ረኽቦ ኣለኹ። ኣስመራ ደዊለ ንድሩዕ ረኺበ። ሽዑ እንታይ ኢለዮ? ስማዕ እስከ፣ ንስኻስ ምጠቐምካና ነርካ፣ እንተኽኢልካ ከ ዘይትወፅእ፣ ድሕሪ እቲ ጋዜጣ ምውፅኦም ማለት እዩ። ተትወፅእሲ ዝበለፀ ነይሩ ገለ ኢለ። ኣብ ኣፈይ ግን እንታይ ኢሉኒ ንሱ? ስማዕ ወዲ ክፍለ ኢሉኒ፣ ኣነ ቀደም እውን ተጋዳላይ፣ ሕጂ እውን ተጋዳላይ። ክወፅእ ኢልኩም ኣይትሕሰቡ ኢሉኒ። ግን ሓንቲ ክነግረካ እደሊ፣ ኣብ መጨረሻ ሲ ህዝቢ እዩ ተዓዋቲ እምበር፣ እዚ መንግስቲ እዚ ንዓና ክኣስረና ቀትለና ክእል ኢሉ፣ እዚኣ ናይ መጨረሻ ቃሉ ሂቡ ካባይ ተፈላለዩ ማለት እዩ። ብድሕሪኡ ሓደ ግዜ ዝዝክሮ ማለት እዩ። ኣነ እውን ኣብ ጥርጣረ ዝኣትኩሉ ንቫኬሽን፣ ኣስመራስ ኣርባዕተ ግዜ ከይደ ነይረ። ኣስመራ ኣዲስ ኣበባ ኣርባዕተ ግዜ ከይደ። ሽዑ እንዳኸድና ከለና ሓደ መዓልቲ ንገዛውትና እንዳመጻእኩ ንባጋልያኖ ኣብ መንገዲ ረኺበዮ። ንዓናይ እስከ እንታይ ኣለካ ኢሉኒ። ምንም ስራሕ የብለይን ገለ ኢሉኒ። እሞ ንዓናይ ኣበይ? ኣብዛ ኣምባሴራ ሆቴል ኣላ ጽምዋ ቦታ ቴሌቪዥን ዘላታ እሞ ኣብኡ ኮይንና ክንሰምዕ ብለኒ። እንታይ ክንሰምዕ ኢለ ድማ፣ ኖ፣ ኣነ፣ ኖ፣ ሎሚ ሰማዕኻኒ ኢኻ፣ ፕሬሲደንት እኮ ክዛረብ እዩ ብለኒ። እሞ ፕሬሲደንት ተተዛረበ ንስኻትኩም ሚኒስተራት እንዲኹም። ቅድሚኡ፣ ቅድሚ ምዝራቡ ኣባኹም ኣየፍስሶን ድዩ ገለ ብሎ ኣለኹ። እዚ ናይዚ ዓዲ ካልእ ዓይነት እዩ፣ ከምኡ ዝብሎ ሰማዕ፣ ከማኻ እየ ትሰምዖ ኢሉኒ። ተታሒዝና ከይድና ኣብታ ቦታ። ድሓር ተዛሪቡ ሰሚዕና። እንታይ እዚ ጉድ ኢልካ ናይ ክስታይ ከም ዘይብሉ የጠርጥረካ ዶ? እቲ ኩሉ ክስታይ ቃልሲ ኮንካስ ገለ። ዳሕራይ፣ ቅድሚ እውን ነዲኡ ገዛውትና ብሓንሳእ ስለ ዝዓበና፣ ብሓንሳእ ስለ ተወለድና፣ ነደይ ጽገውን ደዊለለን ነይረ። ነዲኡ ማለት ቅድሚ ነብሰን ምሓረን ቅድሚ ምማተን። ሽዑ እሰን እንታይ ኢለና፣ "እንተስፋይ ወደይ ደሓን፣ እዚ እኮ ዘሻቅል የለን። ኣነ እኮ ከም ኣደ ደኣ እየ ወሊደዮ እምበሪ፣ ድሩዕ ደኣ ካብ ምሳይ ምስ ኢሳያስ ዘሕለፎ እንዶ ይበዝሕን" ኢለና። እዚኣ ዓባይ መልሲ እያ፣ ኖ? ዋ፣ ደሓነይ በላ፣ ምርታዕ እዩ፣ ገለ መለ ጥራይ እየን፣ ብኣ ክስታይ ነይረ። ሕጂ ክትሪኦ ከለኻ፣ ኣነ እቲ ምፍላጠይ ከም ዝብለኩም እዩ። ኣነ ሲ ንጡፍ፣ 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 ዳሕራይ ድማ ትዝክሩ ተኾንኩም፣ ኣብ ህግደፍ ከለና፣ እታ ደላረደ ኢለ ዘጽደቅዋ ኣነ እየ ነይረ፣ እታ ፕሮፖዛል ዘምጸእዋስ ኣነ እየ። ደላረደ ኢለ፣ እታ ህዝቢ ድሓር መዓት ገንዘብ ኣእትዮም ማለት እዩ። ካልኣይቲ እውን የማነ ማንኪ መጺኡ ነይሩ። ናይ ቦንድ እውን ክንደይ ትደልዩ ኢለ ምስ ሓተትኮ፣ ዋ፣ ንስኻ ከም ዝበልካዮ በጃኻ ሓገዝ ዘድልዮ እዩ ዝገለ ኢሉ እሞ 5,000 ኣኽለኩም ዶ ኢለዮ። ኣብ ቅድመይ ነይሩ ኣብታ ኣኼባ ናይ ህግደፍ። እወ፣ እዚኣ ተጌርካልና ዶ ወዲ ክፍለ ኢሉ። ሽዑ ኣነ እንታይ ገይረ ነቶም ህግደፍ ምሳይ ዝነበሩ፣ ኣነ እታ መጀመርያ ቸክ ኣነ እየ ቆሪፀ ሂበዮ። 5,000 ማለት እዩ። ነቶም ካልኦት ድማ እንታይ ኢለዮም፣ ዋላ እቲ 5,000 ብኣና ተተጀመረ ኢለዮም፣ ግን ፔመንት ክህልዎ ሲ ግበርዎ። ዘለዎ 5,000 ጽቡቕ፣ ዘይብሉ ድማኒ በብ1,000፣ በብ2,000 ገይሩ ክህብ ይፈትን ኢለ። በዚኣ ተሰማሚዕና። ዳሕራይ እውን ኣብቲ ናይ በዓላት ናይ ሽማግለታት ድማ ኣትየ ነቲ ዘይከፈለ ሰብ ክንቅስቅሶ ከለና ብዝተኻእለ ንሱ ጽቡቕ ክስታይ ይገብር ነይረ። ክንድዚ እንጌኻ ኢልካ፣ ዋ፣ ከምኡ እኮ ይመሰለና ነይሩ እምበር፣ ንሕና ሕጂ ንሰድድ ኢሎም በብ400፣ በብ300 ክትሰዱ ትኽእሉ ኢኹም። እዚ ጥራይ እታ 500 ተረጋግዑ፣ ናይ መጨረሻ ግበርዋ ኢለ ክስታይ ገይረሎም። ግን ከክንዲ ዘኾለስካ ኢድካ ተነኸስካ እንጂ፣ ኣብ መጨረሻኡ ከምዚ ዝብለኩም፣ እታ ቀንዲ ንዓይ ደውፁኒ ብናይ ድሩዕ። እዚ ዘመድ እዩ። ዝምድና ኣይኮነን። ኣነ ሕጂ በዓል ድግሳ እየ። እሱ በዓል በራቒት እዩ። ጂኦግራፊ ናይ ኤርትራ ንዝፈልጥ ሲ ርሑቕ እዩ፣ ካብ ድግሳ ንበራቒት ርሑቕ እዩ። ግን ካብ ዝምድና ዝገድድ ወዲ ገዛውተይ ኣብ ሓወይ እዩ። እዚ ገለ ነይሩና። እቲ ነገራቱ ግን ክትሪኦ ከለኻ ኣብቲ ናታቶም ምጽልማት ከምዚ ሕጂ ኣለኹ። ኣነ ሕጂ ስጋዕ ሕጂ፣ ሕጂ እውን ይቃለስ እየ ምስ ካልኦት ቃልስታት። ኣይተጋደፍናን። ኣነ ካብ ዝወፅእ ሲ ካብ ዝሰጉኒ ኣብ ካልእ ንጥፈታት ኣለኹ። እቲ ንጥፈታተይ ድማ እናቐፀልኩ ከይደ፣ ግን ከምታ ድሩዕ ዝበላ ኣብ መጨረሻ ህዝቢ ተዓዋታይ ስለ ዝኾነ ኢደ ኢድካ ኢልና ሲ እዛ ነገር እዚኣ ክንቅፅላ ክንክእል ኣለና ኢለ። ካልእ ሕቶ ተለኩም ክቕበል ክቕበልኩም። እወ፣ እወ፣ ያ ተስፋይ፣ የቐንየልና። መጀመርታ ነቲ ኩሉ ክትበና ዝጸናሕካ መግለጺ፣ ንርእሱ ካብ ዜን ሕጂ ክትብለን ዝጸናሕካ ከማን ብዙሕ ሕቶታት ምፍጣር ይከኣል እንድዩ። ጽቡቕ። ኣነሲ እንታይ ክብለካ ደልየ፣ ምናልባት ምዕባይካ ምዃኑ ሓቢርካና፣ ኣያና ድሩዕ። እወ። ግን ከኣ እወ። ብሓንሳእ ከም ዝዓበኹም ኣብ ሓደ ከባቢ፣ እቲ ፍልጠትኩምሲ ካብ ብሓንሳእ ምዕባይ ምዃኑ ሓቢርካና። እስኪ ንኣያና ድሩዕ ብግዜ ንእስነቱ ካብቲ ዝፈለጥካሉ፣ ዋላ ብርሑቕ ፍለጦ ደሓን፣ ሓደ ሓደ ግዜ እቲ ናይ ሽዑ ዝነበረ ኣተዓባብያ ናይ ደቂ ኣስመራ ዓቢ ንንእሽተይ እውን ኣፍርሖ እዩ፣ ይቐጽዖ እዩ፣ ገለ ክጋገ ከሎ ይምዕዶ እዩ። ሕጂ ንዓኻ እወ። ይኹን ንሰንጋል ከም ሓዉ፣ ብኸመይ ይርእየኩም ነይሩ? ንስኻትኩም ከ ብኸመይ ትርእይዎ ነይርኩም? ገና እቲ ቅድሚ ሜዳ ምውጽኡ ዝነበረ እዋናት፣ እስኪ ናብቲ ቀደም ነበረ ህይወት መሊስካሲ ንድሩዕ ብኸመይ ኢኹም ትፈልጥዎ ነይርኩም? ከም ሲርየስ ተመሃራይ ዶ ዋላስ ከም ዕዋላ ናይ ኣዝማሪኖ ዶ ዋላ ከመይ ኢኹም ትፈልጥዎ ነይርኩም? እስኪ ኣብቲ ናይ ሽዑ ምለሰና ኢኻ። Thank you። ኖ፣ ብትምህርቲ ንድሩዕ ዘርክብ የለን። ርኣኻ፣ ብማትሪኩሌሽን ሲ ካብቲ ሽዑ ግዜ ዝነበረ ሃይለ ስላሴ ሳልሳይ ወፂኡ ወርቂ ቴና ረኺቡ እዩ። እታ ወርቂ ቴና ከማን ኣቦይ እዩ ምፅሉ። ንኣዲስ ኣበባ ከይድ ስለ ዝነበረ፣ ከይዱ ውክልና ሂብዎ ድሩዕ ኣብ ኤዱኬሽን ናይ ኣዲስ ኣበባ ኣቦይ ሒዙሉ መፂኡ ማለት እዩ፣ እታ ቴና። ካልእ ግን ዋላ እቲ ምሉእ እምባ ገለ ዝጥርጥሮ ነበረ ድሩዕ እንታይ መስለካ? ፈሊጡ ኣደይ ጽጌ ብጣዕሚ ብርትዕቲ እየን ነይረን። ኣደይ ሲ ብርትዕቲ እየን ነይረን። ኖ፣ ንተዓባብያ ቆልዓ ሲ ብርትዕቲ እየን። ስፖይል ኣይገብራኻን እየን፣ ኖ። ሕጂ እንታይ ይገብር መስለካ? እሱ በታ ግዜ ዘላቶ ኣልዕል ኣቢሉ ንግሆ ተሲኡ እንዳባቴ ካብታ ገዛውትና ስሓላ እንድዒ እምባ ገለ ትፈልጥዋ ተኾንኩም ቤተክርስትያን ናይ ካቶሊክ ኣላ። እወ። ኮነ ኢሉ ኣብታ ቤተክርስትያን ናይ ካቶሊክ ክድውል እየ ኢሉ ይመጽእ። ደወል ሰዓት 6 ገለ ኣላ ምሽ ናይ ንግሆ። ሕጂ ቅድሚ ምድዋሉ ብጽሑፍ ኣዘጋጅዩ ኣብታ ማዕጾ ድማኒ ይልጥፋ። ንፈልጥ ኢና ኩሉ ሰብ ድሩዕ ከም ዝለጠፋ። ሽዑ እንታይ ትብል መስለካ? ከምቲ ንቤተክርስትያን ተሓልዩ ኢላስ ንዓድኹም ድማ ሕለዩላ ኢሉ ለጢፉ ከይዳ በኣ። ኤይ፣ እዚ ርጉም ወዲ ወለንሰ እዩ፣ እዚ ርጉም ወዲ ወለንሰ ኢላ እታ ሰብ ትፈልጥ እያ። ትፈልጥ፣ ዘይትፈልጥ ኣይኮነን። እንጂ ኣክቲቭ፣ ኣክቲቭ፣ ኣክቲቭ ነይሩ። በዚ ናይ ፖለቲካ ሽዑ ኣነ፣ I remember፣ ሙሴ፣ እዚ ናይ መንካ ኤለም ዝቐጸልዎ ሙሴ ሲ፣ ዋ። ብሃይለ ማርያም እየ ዝፈልጦ ኣነ። ዋ። እንዳ ድሩዕ ሲ ዘመዶም መስለኒ ነይሩ። ኣብኡ መጽእ፣ ኣብኡ ፈልጦ። ሕጂ፣ ኩሎም ነይሮም እቶም ግሩፕ ናይ ልኡል መኮንን ገለ ዝመሃሩ የፍልጡኻ እዮም ንኸም ዝኸዱ። ሽዑ በቃ ብሓንሳእ ድማኒ ኣዲስ ኣበባ ከማን ረኽቦ ነይረ። ኣዲስ ኣበባ ተራኺብና። ድሓር ንበዓል ጴጥሮስ ሰሎሙን፣ ምንኣስ ሰንጋል እውን መሓሪ ዝበሃል ተሰዊእዎም እዩ። መሓሪ ወለንሰ ሓዉ ተሰዊኡ እዩ። ኣዎ። ምስ በዓል ሰሎሙን፣ ምስ በዓል ገለመለ ኣብ ኣዲስ ኣበባ ዩኒቨርሲቲ ከለዉ ሽዑ ትሬኒንግ ንቦም ነይሩ። ከምቲ ዝሰማዕክዎ ነው፣ ለካ ክጥርጥሮም ኢኻ፣ ክነግሩኻ እኮ ኣይክእሉን እያ ንኸይድ ኢሎም። ዳርጋ መብዛሕትኦም ድሩዕ ዘውፅኦም እዩ፣ ብሶማል ገይሮም ሜዳ ጆይን ገይሮም። እዚ ግን እቲ ኣተዓባብያን ኣፈላልጣይ በዚ በቃ ሞርሲ ኣብቲ ገዛውትና ስራኻ ድሩዕ ኢኻ ተኸብር ኢኻ ንምዕባይካ፣ ከምቲ ዝዓበናዮ ሲ ንምዕባይካ ተኸብር ኢኻ። ቀደም ጽቡቕ ኢና ዓቢና፣ ግን ከምቲ ዝብለካ ሲ ኣሽንኳይ ኣነ ዋላ በዓል ኣዴታተይ ይፈልጦ ነይረ፣ ዋላ ዘይፈልጣ ሲ ድሩዕ ናይ ፖለቲካ ንጡፍ ምዃኑ ሲ ብጣዕሚ፣ ብጣዕሚ እቶም ቦሊሳት ሕጂ ፊት ገዛውትና ፊት ገዝኦም ብሕልፊ ብኣንድያ መእተዊ እወ። ናይ ፈረስ ገለ ነይሮም። እዚ ሸበራ ክግበር ከሎ ሕጂ ሓንሳ ሓንሳ እቲ ኣብ ክንዲ ዝኣስርዎ ሒዞም በታ ፈረስ ክሳይ ገይሮም ነደይ ጽጌ፣ ወድኽን ሕዛ፣ እሱ እዩ እዚ ኩሉ ወረቐት ዝብትን ዘሎ ብዛዕባ ዓዲ፣ በቃ ኢለን የረክብዎን ነይረን። ሽዑ ጥዑም ግዜ ነይሩ፣ ሓሊፍካ ኣይትብል ኢኻ። እቶም ፖሊስ ወረቐት በቲኑስ ሒዞምስ የረክብዎን ነዲኡ? እወ፣ ነዲኡ ንገዛውትና። ፍሉጥ እዩ፣ ውሑዳት ስለ ዝኾንና እቲ ፍሉጥ እዩ። እቲ ሕጂ ንኣብነት ምስቶም እንዳ ፖሊስ እቶም ኣቦታት ከማን ይፈልጡና እዮም ወዲ መን ምዃኑ። ኣሕሊፎም ኣይምዃኑን። በዚ ግዜ እዩ ነይሩ እቲ ጥዑም ግዜ። ግን ሕጂ እንዳመፀ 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 ንሕና ድማ ናቱ ኣሰር ተኸቲልና ሕጂ ኣነ ዋላ ኣይኺድ ሜዳ እምበር ኣነ ካብ ዝኾነ ንጥፈታት ዋላ ኣዲስ ኣበባ ከለኹ ይተሓባበር ነይረ። ኣብታ ዝሰርሓላ ነበርኩ መታወቅያ እንዳሰረቕኩ ምስተን ኣምሓራ ዝፈልጦም ነይሮም ብናይ ኣምሓርኛ ታይፕ እንዳገበሩ ሰብ የሕልፍ ነይረ። በዚ ጎንደር ዲኻ መተማ ገለ ትብሎ የሕልፍ ነይረ። ብድሕሪ ድማ ጅቡቲ ምስ ኣተኹ ድማ ኣብቲ ናይ ጅቡቲ ውድብ እውን ኣትየ ናይ ህዝባዊ ግንባር። በዓል እዚ የማነ ተክለጊዮርጊስ ዝብል መግለፂ ዝህብ ኣነ ኣብ ጅቡቲ እየ ዝፈልጦ። ኣብኡ መፂኡ ከሎ ኣብኡ መፂኡ ነይሩ፣ ግን ኩሩዕ እዩ ነይሩ ነብለካ። ቁሩብ ሂንት ናይ ጴጥሮስ ሰሎሞን ምስ ሃብክዎ ክዛረበኒ ጀሚሩ ማለት እዩ። እምበር ብጣዕሚ ኩሩዕ እዩ። ካብኡ ንሶማል ድዩ ንገለ ከይዱ ብጣዕሚ ኩሩዕ እዩ ነይሩ። ግን እቲ ኣወዳድባ ኣብኡ ዝነበረ ከምዚ ዝብለካ፣ ኣብ ጅቡቲ እውን ክትሪኦ ከለካ ካብ ጅቡቲ ሓሊፈ ድማ ንካናዳ ምስ ኣተኹ ኣብኡ ከለኹ እየ ኣትየ ናብቲ ውድብ። ግን ኣብ መጨረሻ ምስጋና የብሎምን። በዛ ዝብለካ ኣነ ክንደይ ኣስተዋፅኦ ንዓድኻ ጌርካ ይበሃል። ኣነ ክንደይ ኣስተዋፅኦ ገይረ እየ። ዋላ ብገንዘብ ኢልካ ዋላ ብገለመለ ኢልካ ክንደይ ኣስተዋፅኦ ዝገበርኩ እየ። ገሊኦም ርኢኻ ኢግኖር ግበሩ ይብሉ። ሕጂ ንኣብነት ሓደ ግዜ ኣስመራ ከይደ ከለኹ ስብሓት ኤፍሬም ዓርከይ ነው፣ እንዳ ሻሂ መሳተይ ገለመለ እዩ ነይሩ። ፀዊዕኒ ነይሩ ገዝኡ። ደሓን ምስ ከድኩ ይደፍኣኒ ነይሩ ብዛዕባ ድሩዕ ከመርምረኒ። ወላ ኢኻ ብጀካ ብዘይ ድሩዕ እኮ ሰብ የብልናን። ድሩዕ እዩ ክመልሶ ዘለዎ እቲ ነገር ክምልሾ ኢልና ኢና። መጨረሻ ንሱ ምስ ኣመነሉ ኢና ብኡ ንሓልፍ ገለገለ እዩ። ግን ካባይ ደልዩ ነበረ ብዙሕ ክምርምር ነው። ከመይ እዩ ገለ መለ ገለ መለ። ትፈልጦ ነገር እንተለካስ ክፍትሽ እዩ ዝፍትን። እወ፣ ክፍትሸኒ ኢሉ ኮነ ኢሉ ዝገበረ። ኣነ ሽዑ ርዳእኒ ናይ ብዙሕ ክሳይ ገበረኒ። ግን እዚኣቶም ርኢኻ ክእመን ኣይከኣልን እምበር በቲ ናይ ድሩዕ ዝበለኒ እምባሴራ ሆቴል ንኺድ ንዓ ቴሌቪዥን ክንርኢ ከለና እታ ሸክ ኢኻ ትገብር። እንታይ መንግስቲ ትበሎ ገለ ኢኻ ትብል። ነዚ ናይ ተቓሊስና ዘብል ኣነ ጥርጣረ ኣሕዲሩለይ ነይሩ። ሓደ እውን ሽሙ ክነግር ዘይደለኹ ሲ ርኢኻ እቲ መጀመርያ 92 ገለ ከይደ ርኢኻ ንኩሎም ብኢንዲቪድዋል ረኺበዮም እቶም ምሳይ ዝነበሩ ጀምዓ ኣብኡ ዝኣተዉ። ሕጂ ንሱ ሲ ከም ምኽሪ ሂቡኒ ንዓይ ሲ ፕሮሚስ እተወለይ። እንታይ ዳ እዩ ፕሮሚስ? እሺ ተኾንካ ሕጂ ኣነ ፕሮሚስ እተወለይ ክብለኒ ከሎ ኣነ ካናዳ ስለ ዝነበርኩስ ወይ ወዲ ኣውፃለይ ወይ ገለ ክኸውን ኢለ እየ ነው። ሕራይ ዝኽእላ ተኾይነስ ሕራይ ኢለ እየ። ዝኽእላ ተኾይነ ኖ ፕሮብለም ኢለ እየ። ሕራይ ንሱ እንታይ ኢለኒ ኣሎ፣ ስማዕ እዚ ነገር እዚ ሃንደበት መፂና ዝኾይኑ እምበሪ ብዙሕ ዘይወዳእናዮ ነገር ኣሎ ኣብ ሜዳ ከለና ኢሉኒ። ሕጂ ካብቶም ሽዑ ተሰለፉ ወዲ ልቢ ዝበሃል ምስኦም ምስ በዓል ጴጥሮስ ይኸይድ ምስ በዓል ስብሓት ኤፍሬም ዝገለመለ ወዲ ልቢ ዝብሎ ነይሩ። ሕጂ ድሓር እንታይ ኢሉ ሓተኒ ኣሎ፣ ወዲ ልቢ ሲ እንታይ ኮይኑ እዩ ሞይቱ? ኣነ ሕጂ ሰምዕ ነይረ ነው፣ ፎሎ ስለ ንገብሮም ተሰዊኡ እዩ ዝመስለኒ። ተሰዊኡ እዩ ገለ ብሎ ኣለኹ። ኖ፣ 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 ኣይተሰውአን እዩ። ኢኻ ከምኡ እዩ እቲ ዝበልኩኻ። ወዲ ልቢ ሱሳይድ ገይሩ እዩ ሞይቱ። እዚታት ነይሩ። ርእሰ ቅትለት እዩ ፈጺሙ። እወ፣ ሕጂ ሲ እቲ ነገር ርኢኻ ንሕና ንክኣቱ ሲ ብዓቢያ ተደሊኻ ሲ ንኩሉ ኢና ተታሊልና፣ ኣታሊሎምና እዮም ማለት ይመስለና ነይሩ እምበር፣ ተታሊሉ። ግን እሱ እቲ ሰብኣይ ተረኣኻ ከምዚ ሕጂ ሆምወርክ ዝሰርሕ ነይሩ። ንኩሉ ሲ እንታይ ከም ዝመፅእ ገለ ሲ ኢን ኣድቫንስ ንዕኡ ዕላምኡ ስለ ዘይኮነ ናይ ተኽስታይ ይሰርሕ ነይሩ። ግን ንሳቶም ተዘንጊዖም፣ ዘይዝንጋዕ የለን ኣብ ዓለም፣ ተዘንጊዖም፣ ተዘንጊዖም። ዛትስ ኢት። ሓንቲ ትገብሮ የለን፣ ኖ፣ ተዘንጊዖም እዮም። እምበሪ እቲ ነገር ሲ ብጣዕሚ እዩ ዘሕዝነካ። ብሕልፊ ከምዚ ንሕና ሲ ኣብ ሓደ እንዳ ሻሂ ኢና ንሰቲ ነርና ኩልና፣ ኖ፣ በዓል ወዲ ሰሎሙን ኢልካ፣ ወዲ ስብሓት ኤፍሬም በል፣ ወዲ ዓንዱ ክላስሜት ነይሩ፣ ስምኦን ኢማም፣ እዚኣቶም ንስኻቶም ላዕለዋት ኣካል ዝነበሩ ሲ ድሩዕ ኣብ ሓውና እዩ። ዋላ ንኩሎም ምዕባዮም እዩ። ሕጂ ንሕና ኣቲኻ ሪኢኻ ገለ ሲ ከምዚ ፌክ ዳይ እምበሪ፣ ስብሓት ኤፍሬምን ጴጥሮስ ሰሎሙንን ንይምሰል እዮም ሰላም ዝብልዎ እምበር ብውሽጦም ኣይፋተውን እዮም ነይሮም። ከምኡ ኮይኖም እዮም ኣትዮም። ግን እቲ ነገር እንታይ ክገብር ክትሪኦ ከለካ ትግጥሞም ኢኻ። ሕጂ ንዓይሲ ስብሓት ኤፍሬም ሲ ከመይ ገይሩ እዩ ብድሩዕ ዝምርምረኒ ገለ ኣይፈልካ ማለት ወዲ ገዛውተይ ጅግና እዩ። ከምኡ ኣትዩ ንሱ እውን ክብል ነይሩ። ግን ኣይኮነን። የምስሉ እምበር ኣይኮነን። እቲ ነገር ሲ ብጣዕሚ እዩ ዘሕዝን እዩ። ሕጂ ክትሓስቦ ከለካ ዋላ ክትሪኦ ከለካ ሲ ዘይኮነ እንታይ ይገብር ነይሩ ብለካ ሲ ኩሎም ሲ ኣብቲ ከባቢ ኢና። ሕጂ ዋላ የማነ ማንኪ ምስቲ ምዕባይ ሓወይ ነብሱ ምሓሮ መይቱ። ብሓንሳእ እዮም ነይሮም ኮምቦኒ። ወዲ ሰሎሙን ምስኦም እዩ ነይሩ ኮምቦኒ። ንሕና ኣብ ትሕቲኦም ኢና ነርና፣ ኮምቦኒ ነው። ሕጂ ግን እዚኣ ክትሪኣ ከለኻ ዋላ የማነ ባንኪ፣ ኣነ እዚ ኩሉ ጽቡቕነት ምስ ገይረሎም፣ እዚ ናይ ቦንድ ቸከይ ናምበር ዋን ቆሪጸ ኣብ ቅድሚኡ ሂበዮ፣ ተላረበ ኢለ ወዲኤ ሂበዮ። ዝርዑና መኺረ ነይረ፣ እዚኣ ተጌርካልና ዶ ገለ ኢሎምኒ። ሕራይ ክንገብራ ኢና፣ ኣነ ድማ ምስቲ ሰብ ተፈላጥነት ስለ ዘለኒ፣ ደሓን እዩ፣ እቲ ሰብሲ ሰሚዕዋ፣ እታ ዘረባና፣ እታ ደላረበይሲ ሰሚዕዋ። እቲ ፕሮፖዛል ክገብራ ከለኹ። ሕጂ ርኣኻ፣ ከምኡ ጌርና ምስ ገበርና፣ እቲ ነገር ተጀሚሩ፣ ጽቡቕ ኮይኑ። ግን ኣብ ምክሓድ፣ ኣነ ሕጂ የማነ ባንኪ ኣስመራ ከይደ ምሽ ኢለካ ኣርባዕተ ግዜ፣ እዚ ኩሉ ገይረሎም ገለ ከለኹሲ ሻሂ ስተ ኢሉኒ ይፈልጥ። ወዲ ኤፍሬም እውን ንጥቕማ ክትብል እያ ደኣ ጸዊዓትኒ እምበር፣ ብዙሕ ኣስታይ እዩ ይብለካ። ትሪኦ ሕጂ ሓጎስ ክሻ ምሳይ ነይሩ እዚ። ድሓር ዋላ ተደሊኻ እውን ካብ መጀመርያ ወዲ ገዛውተይ እምባጋልያን እዩ ነይሩ ብዙ። ዋላ ሓጎስ ክሻ ይፈልጥ እዩ ኣነ ኣስመራ ምእታወይ፣ ዕረፍቲ ኣትየ ከም ዘለኹ። ግን ወዲ ክፍለ ጸውዕለይ ክረኽቦ ሻሂ ከስትዮ ገለ መለ፣ ኖ፣ ኖ፣ ኖ። ካብ ቀደም ፈልዮምና እዮም። ናይ መን እየ ኣነ ፓርቲ ካብ ባዕሎም ምንታይ ኢልካ ትግምቶ? ምናልባት ምስ ድሩዕ ቀረባ ኢኹም ተባሂልኩም ከይትሕሰቡ እሞ ምሳኹም ምርኻብ ሓደጋ ከየምጻሎም ፈሪሖም ዶ ኾን ኾኑ ደይረኸቡኻ? ዋላስ ካልእ? እወ፣ እብለካ ኣለኹ። ኣነ ሕጂ ነብሱ መሓሮ ናይ ኣምባሳደር ሰመረ ርእሶም፣ ኣውቲስታ ነይሩ፣ ኣቦ እዮብ እብሎ። ኣነ ሕጂ ኣቦ እዮብሲ፣ እፈልጦ እየ፣ ኖ? ዳሕራይ ድማ ሞር ቦቦይ ድማ ፈሊጠ እየ። ዋላ ገንዘብ ልእኸኒ ነይሩ ናብ ሓዉ። ሕጂ ሒዘሎ ከይድ ነይረ። ሕጂ ኣያ እዮብሲ፣ ኣነ ውፅእ ኢለ ካብታ ናይ ህግደፍ ሚቲን ኣብታ ክላብ ኣላ እንድያ 600 ናይዞም፣ ናይ ዋሽንግተን ዲሲ። ኣብኣ ፀንሓኒ ምስቲ ኣፍ ደገ ምስኡ እየ ኮፍ ዝብል። ኣነ ሻሂ ሰቲ ንዑ ዝደለየ ጋብዞ። ሕጂ ንሱ ሪኣኻ ከም ልኡኽ ኮይኑ መስኪናይ ብድሕሪኡ ከዓ ኣጣዒስዎ ነብሱ ምሓሮም ሕጂ፣ እንታይ ይብለኒ ኣሎ እቲ ውፅእ ኢሉ ሲ፣ እንታይ ትገብር ስኻ ኣብዚ ይብለኒ ኣሎ። ኣኼባ እኮ እዩ ነይሩና ገለ ብሎ ኣለኹ። ዋ፣ ጥልቁይ፣ እንታይ One left paren 571 right paren 289 hyphen 7 speech off. ድሓር ካብቶም ኤምባሲ እውን ዝፈልጦም ሰባት ነይሮም፣ ኣንታ እንታይ ኮይኑ እዚ ሰብኣይ? ከምዚ ከምዚ እኮ ኢሉና። ኣነ ትማሊ ሲ እንኳዕ ካብ ሰይጣን ታንኩ ገለ ገለ ብሎም ኣለዉ። ዋ፣ ንሱ ድማ እኮ መፂሲ ወዲ ክፍለሲ ግዜ የብሉን። ገለ ተበልኮሲ ናይ ብሓቂ ወሲድዎ። እሞ ገንፈል ኢሉስ ኮርዩ ምሳይ። ፃሓና ጥዒምካስ በዓለ ማርያም ትብል እዩ፣ ኖ? ኣነ ዓሻ ኣይኮንኩን። ሞይቱ ከማን ኣነ ቀብሪ ኣይኮንኩን። እርካ ሓንሳእ ተተቐይመ ሰብ ተቐይመ። ሕጂ ርኢኻ ካብቲ መጀመርያ ዘተኣሳሰሮ ዋላ ካብ ሰመረ ርእሶም ጀሚርካ ዋላ እቲ ኤምባሲ ንሕና ኣነስ ንጹር ነይረ። በቃ እዚ ሲ ኣብኦም ድማ ንጡፍ እኮ እየ። ዋላ እዚ ሓዳሽ ኤሪትራ ገለ መለ እዚ ፍጻሜታት ናይ ሜዳ ኮብራ ነይሩ ንሱ መሓሮ መይቱ እሱ ጽሒፎ ክኸይድ ከሎ ኣብ ክላብ ኣብጽሓሎም ብናተይ ማኪናይ ገይረ ዋላ ገለ መለ። ግን ሲ ኣይተዋሕጠትሎምን። ኣነ ሲ ርግጽ እዩ ነብለካ ክረኽበኒ ከሎ ኣይሓልፈንን እዩ። ክመጽእ ከሎ ንዓይ ይረኽበኒ እዩ ነድሩዕ። ከም ኣሕዋት ኢና ዓቢና ይብለካ ዶ፣ ከም ዓብ ሓወይቲ መጺኡ ይረኽበኒ፣ ንዘራረብ፣ መን ኣሎ ሜዳ፣ መን ኣሎ ኢለ። ሕጂ ኣነ ሓቲተ ነይረ ናይ መሓሪ ሓዉ። ሰሚዐ ኣለኹ መሓሪ ከም ምስውኡ ምንኣስ ሰንጋል ማለት እዩ፣ መሓሪ። ግን እንታይ ኢሉ መሊሱለይ? ኦይ ተስፋይ፣ ኣብ ሜዳ እኮ ንእሽተይ እኮ ይመስለካ፣ ዓብዪ እኮ እዩ እቲ ሜዳ ኢሉ። ናይ መሓሪ ሓወይ ከማን ድሕሪ 4 ዓመት ደገለ ይሰሚዐ ወይ ዋላ ባዕሉ ነው። እቲ ነገር ሲ ድሕሪ ከምዚ ሕጂ ገፊሕ እዩ ተስፋይ፣ መቸም ደሓን ኢና። ኣነ ልበይ ርስዓ ርኣኻ እዛ ሓንተወይ ዝበልኩኹም ምስ ደዊለሉ ኣስመራ ሓገዝ ክኾነና ትውፃእ ትወፅእ ተኾንካ ኢለዮ። ንሱ ግን ዝመለሰለይ እንታይ ምሰካ፣ ንሕና ስማዕ፣ ኣነ ቀደም ተጋዳላይ፣ ሕጂ እውን ተጋዳላይ። ክወፅእ ኢልካ ኣይትሕሰቦ። ግን ሓንቲ ክነግረካ ኢልኒ፣ ተቃለሱ፣ ኣብ መጨረሻ ግን ህዝቢ ኤርትራ እዩ ተዓዋታይ ኢልኒ። በዚኣ ኣነ ይኣምን፣ ከምታ ትምኒቱ ድማ ትኸውን ኣላ። That's it. ያ ዓዋታይ ክንዕወት ኢና ብዘይካ ዓለም። ኣያታትና ልኢኾም ኣይኮነን። ኣነ ሕጂ ባስ፣ እወ። ግን ኣብ ኩሉ ኣብ ቃልሲ ክንህሉ ኣለና ነው ብለካ። ሰብ ኣብ ዝደለየ ይቃለስ፣ ግን ሓደ ኮይና ከም ንዕወት እሙን እዩ። ብርግጽ፣ ብርግጽ ክንዕወት ኢና። መን ልኢኽና እሞ ክንሰንፍ? ልኢኾምና እንዲዮም፣ ኣያታትና እንዲዮም። ንሳቶም እዮም ልኢኾም። ድሓር እቲ ዝለኣኹና ልኡኽ ከኣ ናይ ክሳራ ልኡኽ፣ ናይ ጥፍኣት ልኡኽ ኣይኮነን። ናይ ፍትሒ ልኡኽ፣ ናይ ዓወት ልኡኽ፣ ናይ ቅሳነት ልኡኽ፣ ናይ ሰላም ልኡኽ እዩ። ሰላም ዓድና ዝብለካ ሲ ከምዚ ዝብለካ። ሕጂ ንኣብነት ርኢኻ እቲ ሰብ ኣብ ዝኾነ ቃልሲ ክቕለስ ኣለዎ። ተቓሊሱ ግን ደኣ ሓደ ኮይና ከምዛ ሕጂ ተጀሚራ ዘላ እቲ ዓወት ናህና እዩ። ግን ክትቃለስ ክትክእል ኣለካ። ብዘይ ቃልሲ ሓንቲ ይከውን እዩ። ብርግጽ። እሞ ናብ ካልእ ሕቶ ከነካሓልፍ። ድሩዕሲ ካብቶም ኣዝዮም ብቐጻሊ ዝገሹ ዝነበሩ ብስራሕ ምኽንያት ኣብቲ ዲፕሎማሲ እውን ስለ ዝነበረ፣ ብፍላይ ኣብቲ ናይ ሚኒስትሪ ወፃኢ ጉዳያት ምስ ተመደበ እሞ ሚኒስተር ምስ ኮነ፣ I think እቶም ኣሕዋትና ኣብቲ ድፍዓት ኮይኖም ምስ ወያነ ክከራተሙ ከለዉ፣ ኣያና ድሩዕ ከዓ ኣብ ወፃኢ ኮይኑ ብዲፕሎማሲ ምስ ወያነ ከራተም እዩ ነይሩ። ብርግጽ እቲ ቃልሲ ብኩናት ጥራይ ኣይኮነን ተዓዊቱ፣ እንኮላይ ብክትዕን ብዘተን እዩ። ኣብዚ ጉዳይ እዚ ዋላ ኣያና ድሩዕ እውን ከም ዝገልጾ የዕሩኽ ኣይነበሩናን እዩ ዝብል። የዕሩኽ ኣይነበሩናን፣ ኣይሰራሕናን ጸኒሕና እዩ ዝብል። ግን ካብቲ የዕሩኽ ዘይምህላው የዕሩኽ ፈጢሩ ጥራይ ዘይኮነስ ተዓዊቱ ኸማን። በዓል ቡታፍሊቃሲ ናቶም ውልቃዊ ጉዳያት ገዲፎም፣ መገሻታቶምን ገለን ገዲፎም እዮም ናይ ኤርትራ ጉዳይ ክፈትሑ ንኤርትራ ዝኣትዉ ነይሮም። ከምኡ ዝዓይነቱ ሰባት ዝፈጠሩ በዓል ኣያና ድሩዕ እዮም። ሕጂ ኣብ መገሻታት ምሳኻትኩም ክራኸብ ከሎ ከመይ ትግምግሞ ጠባዩ? ገለገለታ ይብሉ ኮራፕት ድዮም ነይሮም ይብሉ። በቃ ገንዘብ ኣጠፋፍኡ እዮም ገለ። ካብቲ መኽሰሲኦም ሓደ እውን እዚ እዩ። ብጀካ እቲ ምስ ወያነ ተሓባቢሮም ገለ ኣብ ኮራፕሽን ከዓ ነይሮም እዮም። ከመይ ነይሩ ድሩዕ፣ ዝተዋህቦ ገንዘብ ናይ መንግስቲ፣ ዝተዋህቦ ሓላፍነት ኣብ ምፍጻም? ምናልባት ምሳኻትኩም ኣብ በዓል ዋሽንግተን ገለ ክራኸብ ከሎ ሲ፣ ካብቲ ገንዘብ መንግስቲ እንታይ ገድሽና፣ እንታይ ገድሽኩም ንስኻትኩም ካብ ጅባኹም ተውፁ፣ ኣነ ኣለኒ ገንዘብ ደይ ዳሕራይ ከይደ ክፈሉ ንኽብሎም እየ፣ ብልዑ ስተዩ ኢሉ ይጋብዘኩም ዶ ነይሩ? ንርእሱ ክቡር ዝኾነ ነገራት ኣብ ምግዛእ ተጸሚዱ ዶ ነይሩ? ብዛዕባ ሃገርን ህዝብን ጥራይ ዘይኮነ ብዛዕባ ሃብትን ቁጠባን ኤርትራ ከም ናይ ቁጠባ ሚኒስተር ነበር እውን መጠን ዝነበሮ ተገዳስነትን ጥንቃቐን ከመይ ነይሩ? ብኸመይ ትገልጾ ክትራኸቡ ከለኹም? ኦኬ። ኣብዚኣ ኣነ ሓንቲ ክነግረካ፣ መጀመርያ ነገር ርኢኻ ኣብ በዓል ዋሽንግተን ከባቢ ትነብር ዝሕር ኮንካ፣ ኣሽንኳይ ድሩዕ መፅዩ፣ ዝኾነ ሲምፕል ተመፅዩ ሰብ ይጋብዞም እምበር ኣይጋብዙን እዮም። ይፈልጥ እዩ ሰብ ገንዘብ ከም ዘይብሎም። ግን እንታይ ኣሎ መሰለካ፣ ኣብቲ ምትእምማን ዘይብሉ ትብሎ፣ ሕጂ ንኣብነት ንስኻ ድሩዕ እዚ ናይ ኣልጀርያ ክውድእ ከሎ፣ ብሻ ስትሬት ድማ ናብ ዲሲ መፅእ። ኣነ ግን ርኢኻ ኣይረኣኹን እኳ፣ ግን ከም ዝሰማዕክዎ፣ ሕጂ እንታይ ይገብር መስለካ፣ ድሩዕ ናብዚ መፅእ ነይሩ። ሓንቲ ክውዳእ ዝግብኦ ሆምወርክ እያ ናይ ኣልጀርያ። ሽዑ እቲ ሰብኣይ ድማ ቢንዮው ንመን ሰዶ? የማነ ማንኪ። ሕጂ የማነ ማንኪ ብዚ ምስ ኣተወት፣ ኣነ እኳ ኣይረኣኹን ፌስ ቱ ፌስ ክበኣሶ ወይ ገለ መለ፣ ግን ኣነ ሽዑ ኣብቲ ኤምባሲ ሲ ተፋላጥነት ነይሩኒ። ከም ዝብለካ ናይዚ ፕሮፖዛል ገለገለ ስለ ዝገብረሎም ደሓን እዩ፣ ምስቲ ኣባላት ሽማግለ ስለ ዝኾኑ ተፈላጥነት ኣለኒ። ሽዑ እንታይ ይብሉኒ? ኣንታ ክፉእ ኢና ኢሎምኒ። እንታይ ተረኽበ ገለ ብሎም ኣለኹ። ድሩዕን ማንኪን ግን ተሓናኒቖም። ድሩዕን ማንክን? ቅምጥል በቃ። በርከት ተባኢሶም። ተባኢሶም። ከምዚ እንታይ ተረኽበ ገለ ብሎም ኣለኹ። እንዴ፣ ድሩዕ ክውዳእ ዝግብኦ ሲ ከይፈለጠስ ንየማነ ሰዲዱሉ ብንዮ በስመራ። ወይ ኣሎ። ንድሩዕ ዝምልከት ስራሕ ናብ ማንኪ ተላኢኹ፣ በዚ ከዓ ድሩዕ ተቆጢዑ። እወ፣ ድሩዕ ሲ ንሱ ክውዳእ ዝግብኦ ዶ? የማነ ዝመፅእ ኣብነት የለን። እወ፣ እወ። ግን እዚኣ ካብ ቀደም፣ እቲ ፕላን እኮ እዩ። እቲ ፕላን ካብ ቀደም ስለ ዝነበረ ተዘንጊዖም ኮይኖም፣ ከምቲ ዝበልኩኻ ተዘንጊዖም። ስጋዕ ሕጂ ማንኪ እኮ ቦርሳ ናይ ኩሎም ሓለፍትና እኮ እዩ። ዋላ ሕጂ እንዶ ረኣዮ፣ ሽዑ ይኮነንስ ዋላ ሕጂ ዑስማን ሳልሕ እኮ ናይ ወፃኢ ጉዳይ ሚኒስተር እኮ ማንኪ ቦርሱ እዩ። ካብኡ ተፈልዩ ይፈልጥ እዩ። ንቁፅፅርካ እዩ። እንታይ መስለካ? እቲ ተዘንግዑ ዝበልኩኻ ተዓንተ ወይ ሕጂ ንኣብነት ንማንኪ ከምፅኦ ዝኸኣለ ስፍራ ድሩዕ ክቦ ኢሉ። ርኢኻ ከመይ ተወዲኣ እታ ጌማ? ዓርከይ ጴጥሮስ ሰሎሙን ድማኒ ኣይተረድኦን። ንመን ኣምፅዋ? ካብ ቀደም ምስኡ እዩ ነይሩ፣ ካብ ብቆልዑ ገለ መለ ገለ ነይሩ። ንኣብርሃ ካሳ፣ ሕጂ ኣብርሃ ካሳ ስፍራ ጴጥሮስ ሰሎሙን እዩ። እቲ ነገር እኮ ተዘንጊዑ እዩ። ንሱ ግን እቲ ሰብኣይ ዓቢ ሆምወርክ ክሰርሕ ነይሩ። ፒሪየድ። ንሕና ዘይተረዳእና። እዚ እኮ ንኣምኖ ኣድሚት ክትገብር ኣለካ። ኣድሚት እዩ ትግበር። እምበር ኣነ ሕጂ ከምዚ ዝብለካ ነው፣ መፂኡ እዚ ድርዕ፣ ንስኻሲ ድርዕ ሲ ክኸፍለልካ ክትፅበይ፣ ተጋዳላይ ኣብ ሜዳ ዝነብረ፣ ኣይ፣ ማንም ዘይገብሮ እዩ። ማንም ዘይገብሮ እዩ። ፈታው ሰቡ እዩ። ዋላ ሕጂ ንኣብነት ንስኻ እንድዒ መፂኻ ተኾንካ ኣብ ዋሽንግተን ዲሲ ሓንቲ ከረን ትብል ኣላ እንዳ ሻሂ፣ ኩሉ ገለ ዝሸየጣ። እወ፣ ርእየ ኣለኹ። ኦኬ፣ ኮነ ኢሉ ኣቱ ነይሩ ነቲ ሓፋሽ ከዘራርብ ድሩዕ ኮነ ኢሉ። ተረዲእካ ዘሎ? ግን ርኢኻ ዋላ ኣብኡ ሻሂ እንድሕር ኣዚዙ ሲ፣ እቲ ሰብ እዩ ዝኸፍለሉ። ኣይፀበየ ድሩዕ ክኸፍል። ግን ሲ፣ ፐርፐዝሊ ነቲ ሰብ ምእንታን ክረክብ ኢሉ ናብኡ መፅእ። ኮነ ኢሉ ኣብኡ ኣቱ ነይሩ። እንዳ ሻሂ ይነሱ ሕጂ እንዳ ፉል እዩ። ኣብ ሰዓት ኣነ ኣይ ሪመምበር ሓደ መዓልቲ ምሳይ ቆፂሩ ነይሩ ሲ ኣነ ባለ ሬሎ ዝኣተወልኮ ንሓደ ወብሎም ሰብ ዕልል ኣሎ ገለ መለታት ገለ እዩ። ከምኡ እዩ። ኣነ ድሩዕ ከም ድፈልጦ ድሩዕ ኣዝዩ ተዋዛያይ፣ ዕላሉ መስሓቅ ገለ እዩ። ሕጂ ኣብቲ እንዳ ሻህታት ካብቲ ዘዕልሎ ላት ንሰብ ከዋስእ እንታይ ከም ዝሓስቡ ሰባት ክፈልጥ ሲ እንታይ እንታይ ዓይነት ዕላላት ዕልል ነይሩ ገለ ትዝክሮ ኣለካ ዶ? እንታይ መስለካ ዕላሉ ኣግድካ ኣይትዘብርን ኢኻ፣ ኣይትዛረብን ኢኻ። እዚ ሰንካም መንግስቲ እዩ። ግን ንሱ እቲ ሰብኣይ ከምዚ ዝብለካ ንየማነ ማንካ 10 ግዜ ይልእኻ ነይሩ። ድሮ ክገብሮ ዝግብኦ በርከታ ቦታ ሳ ክትወርሳ እንድያ ምስ ኣሲ ስምምዕ እዮም ኖ። ሕጂ ከም ዝብለካ ንወዲ ሰሎምን ሕጂ ወዲ ሰሎምን ዋላ ኣነ ሕጂ ንኣብነት ናይ ባድመ ክጅመር ከሎ ኣስመራ ነይረ፣ ኣብ ኣስመራ ነይረ። ብካልእ ጉዳይ ኣትየ ኣዲስ ኣበባ መርዓ ነይርኒስ ኣብ ኣስመራ ኣትየ ነይረ። ሕጂ ወዲ በዓል ወዲ ሰሎምን ገለመለ ሽዑ ኣኼባታት የካይዱ ነይሩ። ኣኼባታት ነው እዚ ናታቶም ገለመለ ድሕሪ ማይ በዓቲ እቲ ግን ወዲ ሰሎምን እዚ ኩሉ ሽጣራ ክፈልጥ እዚ ኩሉ ቦትኡ ክፈልጥ ከሎ ኣብታ ቦታ ነብርሃ ካሳ የእትዋ ነይሩ። ሕጂ ነትልካ ኣብርሃ ካሳ ወዲኣ ናቱ ናይ ዋና ናይ ስግር ቀደም ስፍራ ጴጥሮስ ሰሎምን ነይሩ። ግን ርኢኻ ከዘንግዖም ዝኸኣለ በዓል ጴጥሮስ ሰሎምን ሕጂ ሲ ኣይነበርናን ኣብቲ ኣኼባ እምበር እቲ መጀመርያ ምስ ኣተዉ ምሽ ናይ ወፃኢ ጉዳይ ሚኒስተር ሰሎምን እያ ነይራ። ሕጂ ሲ ብዘረባ ዘረባ ጀሚሮም ሽዑ ሽዑ ጓዘዝይዎ ነይሮም ኖ፣ ንስኻ ናብዚ ኺድ፣ ንስኻ ናብዚ ኺድ፣ ንስኻ ናብዚ ኺድ። ሽዑ እንታይ ናይ ወፃኢ ጉዳይ ገለ ኢሎም ሲ ራዛ ናይ ኣቦ ሓዛ ወዲ ሰሎምን እንደ የለን በርካ ኣቦ ወዲ ሰሎምን ናይ ወፃኢ ጉዳይ ነይሩ። ብርግፅ። ምንም ተመክሮ ዘይብሉስ ናብኡ ሰዲድዋ። ሕጂ ንዓቶም ርኢኻ ድሓር ወዲ ሰሎምን ናይ ወፃኢ ጉዳይ ኮይና ዋላ ኣብ ካልእ ከይዳ ኣነ እውን ረኺበያ ነይረ ሓደ መዓልቲ እቲ ባሴራ ገለ ኣይፈላለን ኢና ነርና። ክንደይ ግዜ ቆፀራ ገብረለይ ነይሩ። ግን እዚ ናይ መስተ ባህርያት ኣለዎም እንዲ ክልተ ሰለስተ ግዜ ሰቲ መፂኒ which means ኣኸይድዎ ኢና እታ ክትገብሮ ትኽእል ኢኻ ዋላ ሓንቲ። ግን ከምዚ መፂኦም ሕጂ ወዲ ሰሎሞን ብዙሕ ትመላለስ ነይራ። ርግጥ እዩ ኣብዚ ይቀዳደምሉ ነይሮም ዋላ ዘይፈልጥዎም ዝበዝሑ እኮ ከም ዝብለካ እየ። ኣነ ሕጂ ይመፁ ምሻ ውሕድ እየ ዝረኽቦም እምበሪ ኣይረኽቦምን እየ። በርከይ እቲ ካልእ ድማ ናጠሎም በዝሕ ዘይፈልጦም ሰብ ማለት እዩ። ዘይፈልጦም ሰብ ድማ ናጠሎም በዝሕ። ኣነ ከማይ ዝፈልጦ ግን ኣነ ድማ ሻላ እየ ዝብሎ። ኣነ ሕጂ ሰሎሙን መፅያ ዋላ ወዲ ኤፍሬም መፅዩ ዋላ ዝኾነ ተጋዳላይ መፅዩ ገለ መለ ኣነ ሻላ እየ ኣብ ዝኸዱን የብሎም ድውል ኣቢለውን ሰላም ክብሎም ከሎ ጥራይ ደሊ እምበር ኣነ ምስኦም ዘይረ ዋጋ ዝረኽበሉ የለን። ግን ከምቲ ዝሓተትካ ንስኻ ሲ እዚኣቶም መፅኦም ኣብዚ ናይቲ መንግስቲ ንሕና ክንከፍሎ ገለ ኣይብሉን እዮም ኢሎም እውን ኣይፈልጡን። ካብ ሰብ ምተለ እሱ ገዲፍካ ሳ ኣምባሳደራት ኣብ ዝነበሩ መን ሽሙ እቲ ዝሞተ መን ሽሙ እታ ተነዊሕ ዝነበረ ቅድሚ ሰመረ ርእሶም ዓንደ ኣስመራ ዝሞተ ካብ ፓላሶ ገለ ፀኒሑ እዩ። ባዕሉ ንሳቶም ሕጂ ንኣብነት ቢልያርዶ ገለ መለ ዝፈትዮም ንባዕሉ ሰመረ ርእሶም መስተ ብጣዕሚ ዝፈቱ። ግን ተትርኢ ኣብታ ክላብ ምስ ኣባንኮ ንኸፉ ግን ንኣሽቱ ቆልዑ ደቁ ዝኾኑ እዮም ክጋብዝዎ ዘምስሉ። ገሬ የብሉን ኖ ክተትደሊ የብሉን የብሉን። እቲ ክንደይ ከም ዝወስዱ ንፈልጥና ክስታዮም ግን ፍራስ ካብ ሜዳ ዝመፀ ሰብሲ ከም በዓል ብሮ ከም በዓል ወዲ ሰሎሙን ከም በዓል ወዲ ኤፍሬም መፂኻ ካብ ናይ መንግስቲ ከጥፉ የለን ኣይተቕርቦምን ኢኻ። እታ ትከኣለካ እስኻ ዋላ ሻሂ ሒዙ ተሎሲ ዋላ ተኸፊሉ ከሎ ሕተትለይ ኢኻ ክትከፍለሉ ምእንታን። ዕድል ኣጋጢሙካ ዶ ፈልጥ? ንኣብነት ምስ ድሩዕ ትራኸብ ከም ዝነበርካ፣ ምስ ጴጥሮስ ትራኸብ ከም ዝነበርካ፣ ብፍላይ ኣብዚ ክወፁ ከለዉ ንመገሻ ገለ ነጊርካ። ምስቶም ላዕለዎት ከ ንኣብነት ምስ ኢሳያስ፣ እዞም ሕጂ ላዕለዎት ኮይኖም ዘለዉ ምስ በዓል ኢሳያስ ሓደ መዓልቲ ርእየ ኣለኹ ኣብቲ እንዳ ኣምባሳደር ገዛ እምበሪ ምስ ድሩዕ ረኽበ ዋላ ኣብቲ ሴሚናራት ድቦብቲ ኣኼባ ኣነስ ኣለኹ ዶኒ ወዲ ሰሎሙን ይረኽባ እየ። ወዲ ሰሎሙን ዋላ ሜዳ ከለዉ ረኺበ ኣለኹ። ክመፁ ከለዉ ወዲ ሰሎሙን ሜዳ ከለዉ ከማን ከይረኸበኒ ከይዲ ኣለኹ። ንኣነ ሊስቲ ወዲ ክፍለ ኣለዉ ዋሽንግተን ገለ ቴሌሞንቲ ይፅውዑን እዮም። ዋላ በዓላቶም ከይደ ኣብቲ ክላብ ረኽቦም ዋላ ገለ ዋላ ንዘይፈልጦም እየ ዝረኽቦም። ኣነ ሕጂ በዓል ኣልኣሚን ገለ መለ እዚ ናይ ኣትላንታ ገለ ክውጡ መፅኦም ምሽ ነይሮም ገለ መለ ኣነ ሽዑ ኣይፈልጦምን እየ ንዖም ግን ሰላም እብሎም ይፋለጦም ማለት እዩ። እምበር ኣነ ኣይፈልጦምን እዩ። ሕጂ ከይደ ድማ ሕጂ ዋላ ከም ናይ ህግደፍ ንጡፍ ኣባል ነበር መጠን፣ ማለት ከምዚ ክትብለና ጸናሕካ፣ $1 a day፣ እዚ ናይ 5,000 ቦንድ፣ ኣብዚ ናይ ግዜ ናይ ምምካት ናይ ወራር ወያነ፣ እዚኦም ዝመሰሉ ዓበይቲ ሃገራውያን ናይ ድሕነት ስጉምትታት ንክውሰዱ ምኽንያት ነርካ ኢኻ እሞ፣ ብኡ መጠን ከኣ ቅርበትካ ምስቶም ሓለፍቲ ልዑል እዩ ነይሩ። ሕጂ ዋላ ብኣካል ኣይትርከቦም እምበር፣ ምናልባት እወ፣ ኣነ ሕጂ ንኣብነት ሓንቲ ክረዲት ድባ፣ ወዲ ኤፍሬም ክኸይድ ከለኹ ኣስመራ ይፈልጦ እዩ፣ እታ ከም ዝገበርኩ። ሕጂ ወዲ ኤፍሬም ንዓይ ምስቲ ንጹህ እንታይ ይብለኒ፣ ወዲ ሃብለ ኢሉኒ። ንገረኒ፣ ኤኒታይም ማኪና ክንበካ። ኣነ ይደሊ ማኪና፣ እንታይ ገብር ኣስመራ፣ በእግረይ ኮለድ ይብል። ኣይደልን እየ። ኖ፣ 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 የቐንየለይ ገለ እየ ዝብሎ እምበር፣ ወዲ ስጋዕ ወዲ ኤፍሬም፣ ስጋዕ እቶም ላዕለዎት፣ ዋላ እቲ ሰብኣይ እውን ፈልጥ። ኣነ እንታይ ከም ዝገበርኩ። ኖ፣ ኣብታ ሕቶይ ናበይ እየ ሓሲበ ነይረ ተስፋይ ሓወይ፣ ዋላ ብወረ ሕጂ ነንሕድሕድኩም ክትዘራረቡ ከለኹም፣ እታ ኮራፕሽን እንዲ ሕጂ ክፍትሻ ዝደሊ ኣለኹ ኣነ። ንድሩዕ ሲ ከምዚ ገሊጽካዮ። እቶም ላዕለዎት ሰበ ስልጣናት ከም በዓል ማንኪ፣ ሕጂ ክሻ ገንዘብ ኤርትራ ሒዙ ኣሎ ተባሂሎም ካብ ዝፍለጡ ሰባት ሓደ እዩ። ገንዘብ ኤርትራ፣ ሃብቲ ኤርትራ ሲ ኣብ ባንኪ ኤርትራ ኣይኮነን ዘሎ፣ ኣብ ካዝና ክሻ እዩ ዘሎ ዝብሉ ሰባት ብዙሓት እዮም። ሕጂ እዞም ሰባት እዚኣቶም ነዞም ተኣሲሮም ዘለዉ ካብ ዝኸስዎም ገለ ኮራፕሽን እዩ፣ ምጥፍፋእ፣ ምብልሽውና ናይ ገንዘብ። ስለዚ ዋላ ባዕልኻ ይትርከቦም እምበር፣ ዋላ ከምዚ ነንሕድኩም እቶም ናይ ህግደፍ ንጡፋት ኣባላት ክትዘራረቡ ከለኹም፣ ገንዘብ ዝያዳ ዘጥፍእ ኢልኩም ትሓምይዎ ወይ ከኣ እምቧ፣ እዛ ሃገር ደኣ ብኸምዚ ደኣ እንድሕር ከይድና ደኣ እሞ ገደል ከእትውዋ እዮም ኢልኩም ትሓምይዎም ሰባት ሲ ምስ በዓል ድሩዕ ብምንጽጻር መን ነይሮም ክኾኑ ይኽእሉ ኢልካ ትሓስብ? ምናልባሽ ርኢኻ፣ ኣነ እኳ ዘይረ ይፈልጥን እየ ንሱ። ሕጂ ንኣብነት ኪሻ ኣብ ሓንቲ ነይራ ላስካላ ዝብሎ ኣባይ ዝኣቱ፣ ምናልባሽ ምስቶም ግሩፕ ኩሉ ግዜ ከፍሉኒ ይክእሉ እዮም። በርከይ መቐመጢኡ ብዙ ስለ ዝኾነ፣ ወረቐቱ ስለ ዝነበሮ፣ ኣብዚ ሓንሳ እኸፍል ነይሩ ኸውን። ኣነ ግን ኣይፈልጥን እየ። ግን ብወገን ተጋደልቲ ኢልካ መፂኦም ኣብዚ፣ እሞ ንሳቶም ሲ ዘይነጥፍ እቲ ናይ ገንዘብ መንግስቲ እንዳ ንስኻትኩም ኢድኩምን እግሩምን ሓዙ፣ ኖ፣ ኖ፣ ኣይብሉን። እዚ ኣነ ኣይጥርጥረን። ኣላ ድማ ኣብታ ክላብ ኣላ እውን፣ ኣብኡ ሒዝዎም ኸይድቲ ኣምባሳደር ድራር ገለ ተኾይኑ ኣብኡ በልዑ። ድሕሪኡ እቲ ሰብ ይመናጠለሎም እዩ፣ ንዓይ ምሳይ፣ ንዓ ምሳይ ኢሉ። ግን ሲ ክኸፍሉ ርእየ ኣይፈልጥን። ኣነ ተጋዳላይ ከፊሉለይ ኣይፈልጥን። ኦኬ። ሕራይ። ግን ከምዛ ዝብለካ ሓጎስ ክሻ እጥርጥሮ ኸውን። ምናልባሽ ኣብዚ ነባርነት ነይሩ ስለ ዝኾነ፣ ንሱ እሞ ምስቶም ግሩፕ ደምስየሎም ዝነበረ ናይ መስተ ሰብ እዮም፣ ያው እዮም፣ ኩሎም ደቂ ሓደ እዮም፣ ዋላ ሓጎስ እውን። ምናልባሽ ኣብኡ ኣብታ ቦታ እቲኣ ይሰቲ ነይሩ ኸውን። I don't know። ኣነ ግን ዜሮ ኣይፈልጥን እየ ምስኡ። ከምዚ እንዳ መስተታት ገለመለ ኣይፈልጥን። ጽብቕቲ። ኣያና ድሩዕ ምስ በራኺ ገብረስላሴ፣ ምስ ኣልኣሚን መሓመድ ስዒድ፣ ምናልባት እውን ካልኦት ሰባት ኣብኡ ነይሮም ይኾኑ። ኣብቲ ናይ ጀርመን ዝገበሮ ኣኼባ ከቢድ፣ ዳርጋ መልእኽቲ እዩ ንህዝቢ ኤርትራ ኣመሓላሊፉ። ብቐረባ ነቶም ኣብኡ ዝተኣከብቲ እኳ ይኹን እምበር፣ ብሓፈሻ ኸኣ ንሕና እውን ሕጂ ደጊምና ክንሰምዖ ከለና፣ እቲ እሱ ኩሉ ዝብሎ ዝነበረ ተተግቢሩ ተትኸውንሲ፣ እንታይ ዓይነት ኤርትራ ምሃለወትና ኢልካ ኢኻ ጀስት ናይ ብሓቂ ትሓዝን። እዚ ዘረባ እዚ ከም ተዛረበ መዓስ ሰሚዕካ? ምስ ሰማዕካ ከ እንታይ ተሰሚዕካ? እታ ተጣላቒና ትብል ዘረባ ዘላታ እየ ዝብለካ ዘለኹ ሕጂ። ንዓ እዮም ኣቢሎም ዘስምዕዎ እቲ ህዝቢ፣ ግን ንሕና ግን ብምልእታ ሰሚዕና ኣለና እሞ፣ እዚ ዝዓይነቱ ድፍረት ዘለዎ፣ ትብዓት ዘለዎ ዘረባ ከም ተዛረበ መዓስ ሰሚዕካ? እንታይ ከ ተሰሚዕካ ከምኡ ምስ ሰማዕካ? ኣነ ከምኡ ምስ ሰማዕኩ እንታይ መስለካ? ስቲል ተደሊኻ እውን ምሳኻ እየ ዝብለካ። ኣነ እቲ ኣምባሳደር ኣድሓኖም የእትዩ እታ ሲዲ ምሽ ኣውፂና ነርና ናይ ድሩዕ ዝበላ። እታ ናይ ድሩዕ ዝበላ ሲ ስቲል ሕጂ ምሳይ ኣለዋ። መዓት ኣለኒ ኣነ። ብዙሕ እዩ ዘለኒ። በርከሲ ኣብቲ እንዳ ውድብ እንዳ ኣድሓኖም ከለዉ ናይ ገንዘብ ክስታይ ስለ ዝነበርኩ እቲ ንብረት ምሳይ ኣቐሚጦም ስጋ ሕጂ ኣሎ። ሕጂ ኣነ ኣበይ ከም ዝወስዶ ንሰንጋል ከማን ሓደ ክልተ ሰለስተ ሰብ ኢለ እንታይ እሞ ክገብሮ እየ ገለ ኢሉ። ከመይ ዓይነት ንብረት እዩ? እስኪ ኣብዚኣ ቁሩብ ኣብርሃለይ። ሲዲ። ሲዲ። እንታይ ትሕዝቶ ኣለዎ? እስከ ቁሩብ ገለ ጭንፍል ኣቢልካ ከተስምዓና እንተ ኢልካ። እታ ተዛረብቲ ኣነ ንባዕለይ ክነግረካ፣ ኣነ ሕጂ እታ ሲዲ ኣብ ገዛይ ዳ ኣቐሚጠያ እምበር ሰሚዐ ኣይፈልጥን። ኣድሓኖም ግን ኣሎ መኽፈቲ ገይሩሉ፣ መዕፀዊ ገይሩሉ። ኣብ ርእሲኣ እንዲ ኣትዩ ኣድሓኖም። ኣብታ ድሩዕ ዝበላ ተጠላቒና ሲ ኣብ ርእሲኣ እዩ ኣድሓኖም ክስታ ገይሩ። ሕጂ ከም እብለካ ኣለኹ ኣነ። ኣብ ገዛ ያሎ እቲ ንብረት። እዚ ኣብ ጀርመን ተዛረበ ድዩ ዋላ ካልእ? ኣብ ጀርመን ተዛረበሲ ግን ኣድሓኖም መሊሱ መሊኡላ ንእሽተይ ኣብታ መእተዊት። ድሕር ሪኢኻ ኮንካሲ መሊኡላ እዩ። ድሓኖም ወሽዓ። ከምዚ ዝበለሲ ከምዚ ክብሎ ደልዮም እምበሪ እታ ዘረባስ እዚኣ እያ ኢሉ ዝዛረብ ሰሚዐ ኣብ ወዲ በለ። ኣነ ግን ዝብለካ ኣብ ኢደይ ከሎሲ ኩሉ ግዜ ትንዕቆ እንዲ ኣብ ኢድካ ዝኸለ ሰሚዐ ኣይፈልጥን። እዚ ሰሚዐዮ ኣይፈልጥን። ግን ኣሎ ስጋ ሕጂ እውን ኣለኒ እየ ዝብለካ። ኣነ ሕጂ ንኣብነት ይሓስብ ሕጂ ኩሉኻ ተሓባቢርካ ስታይ ዝግበር ተኮይኑ ሲ፣ ተሓባቢርካ ስታይ ዝግበር ተኮይኑ ሲ ዋላ ሸጥና ንንብረት ክንኣቱ ንንብረት ኢለ ይሓስቦ እየ። ግን ኣብ ገዛ ያሎ ስቲል ሕጂ እንደ ረኺበ ሲ ኩለን ክጥርፈን እኽእል እየ። ግርም። እዚ ጉዳይ እዚ ምናልባት ስድራ ቤት ድሩዕ ግን ኦፊሻል ተረዲእካ ድሕሪት ደኣ ኣትየ እምበሪ ኣብቲ ክላብ ራን ገብርዎ ነይሮም ትሽዑ ናይ ድሩዕ ዘረባ። ኣብቲ ክላብ ሲ ራን ገብርዎ ነይሮም ስማዕ ነይሩ። ኖ ሕጂ ናይ ድሩዕ ዝመፀ ናይ ገለ ትሰምዐ ኢኻ ኣብታ ክላብ ሲ ከም ሓፋሽ ኮይና ክንሰምዖ ንኽእል። ሕጂ ኣለዉ ምሳይ ዝነበሩ ናይ ግደፍ ናይ ግደፍ ነው ከም ኣዘራርብኡ ሲ ንድሩዕ ኣታ ወዲ ክፍለ ብሉ ነይሮም። ፈልጡ እንዲም ኣነ ምስኡ ክሎዝ ምዃነ ዋላ ካብቶም ደቂ ውድበ እየ ዝብለካ። እዚ ከሎ ዶ እዚ ሰብኣይ ፕሬሲደንት ምኾነ ኢሎም ይሕጭጩለይ። ርዳእካ ኣሎ? ይሕጭጩለይ። ግን ኣነ እንታይ ምስለካ እታ መልሰይ ጥራይ ምስማዓዮ ከመይ ከም ምዃኑ ንግበር። በርከሲ ኣነ ብዙሕ ተመላሊሰ ከይደ ካብቶም ምዕሮ ካብቶም ገለ ዝረኸብኮ ኣነ ኣብ ጥርጥር ኣትየ። ድሕሪ እቲ ሓደ ብፃይና ምስ በዓል ወዲ ሰሎሞን ዝወፀ እውን ነጊሩኒ ምሽ ፕሮሚስ ግበረለይ ኣይትእቶ ገለገለ ኢሉኒ። ሕጂ እዚ ነገራት ኣነሲ ዳርጋ በሪሁለይ። እዚ ነገር እዚ ሲ ስኢልካ ከምዚ ፌክ ምዃኑ ተረዲኡኒ ኣሎ። ኣነ ሕጂ ንኩሎም ሲ ኣብቲ ውሽጡ እውን ንማርያኻ ኣነ ኣንፃር ኮንካ እኮ ኣብቲ ውድብ ኮንካ ነቲ ደንበ ተቃውሞ ክትሰርሐሉ በልፅ ዕድል ተተረኺቡ። ከምኡ እየ ኣነ ዘይፍለዮም ነይረ እምበሪ ካብ መጀመርያ እውን ባዕለይ ገደፍኮም ነይረ። ግን እታ ደግነታ ሰጒጎም ሰጒጎም በቃ ዘጠልቁ ናይ ዝርዕ ኢሎም ሰጒጎም ምስ ኣርባዕተ ኣርባዕተ ናንማ ኩልና ደቂ ሓደ ኣውራጃ እዩ። ኮነ ኢሎም ዝገበሩ እዮም። ሓሜታ ኩልኹም ደቂ ሓደ ኣውራጃ ኢኹም። ምናልባት ከም ቅርርቦም እዞም ከምኡ ስለ ዝኾኑስ ናቱ ዘራያት እዮም ኢሎም ስለ ዝሓሰቡ ድዩ? ኦፍኮርስ ንሓሜታ ክጥዕመሎም እዚ ዘሎ እንዲ ኣነ ንዓይ ኮሰጉግኒ ብንጥፈታት ዳ ናምበር ዋን እንዲ ኣነ በቲ ዝኸፈል ኣባል ናይ ህግደፍ ናምበር ዋን እያ። በቲ ዝገበርኩሎም ናምበር ዋን እየ። ግን እንታይ እያ ዘላ ምስለካ ነዚኦም ከነጥፍኦም ኣለና። ከም ኢላ ስለተጀመረት ክወፅእ ኣለኒ። ድሓር ብሰንኪ ንቁፅ ነዚ ዝልሑስ እንዲ እቶም ምሳይ ዝነበሩ ድማ ንዓቶም ድማ ሰጒጎሞም እምበር ሕጂ ንኣብነት ካብቶም ተሰጎጉና ፍርቆም ንጥፈታቶም ዘይከፈሉ እዮም። ኣይከፈሉን ነይሩ። 10 ቅርሺ ወርሒ እንዳ ነይራ። ኣነ ክኸፍል ከለኹ ኩሎም ይፈልጡ እዮም። ስጋዕ ሕጂ እውን ኣድኒቖም እየ ወፂኦም። 120 ናይ ዓመት እየ ድቦም። ናይ ኣባል 10 እያ ነው። ናይ 12 ወርሒ 120 ትኸፍሉ ኢኹም ነርኩም። ወይ ኣነ ግን ከም ልማድ እታ መዓልታ ተኣኺላ ኢን ኣድቫንስ 120 ቅርሺ እየ ዝኸፍል። ይፈልጡኒ እዮም። ዋላ እቲ ኣቦ ወንበር ዝነበረ ግርማይ በረ ዝበሃል ፈልጠኒ። ግን ንዓና ለኢኻ እንታይ መስለካ ንዓይ ምብራሮም ኮ ድሓር በሪሃለ ከመይ በሪሃለ ይመስለካ ንዓይ እዚ ሰብ እዚ ከሎ ብዛዕባ ዝርኡ ክንሓሚ ንኽእል ኢና፣ እዚ ሰብ እዚ ከሎ ብከምዚ ክንሓሚ ንኽእል ኢና፣ እዚኦም ክንገፎም ኣለና ኢሎም ኣውፂኦም። ግን በንፃሩ ድማ ንዓይ እንታይ መስለካ ብሓደ ወገን ጠቒሞም። ኣነ ሪኢኻ ሲ ከምኡ ይነበርኩ። ኣነ ወዲ ኣስመራ ኣነ ኣስመራ ኣበይ ገዛውትኻ ኢኻ ትብል እምበር ኣበይ ዓድኻ ኣይትብልን ኢኻ። ወዲ ኣስመራ ስለ ዝኾንኩ ንዓይ ግን እንታይ ጠቒሙ ይመስለካ? ካብኡ ዝተሰጎኩ ሞር ደቂ ዓደይ ፈሊጠ። ፅቡቕ እዩ። ኣነ ከምዚ እየ ገሚተ። ፅቡቕ። ዓረብ ከምኡ ብሎም ነይረ ኣነ ኣይፈርሖምን እየ። በቃ ስልካ ንሕንክስክስ ውድብ ስለ ዝኾነ ይርዳእኒ ነይሩ ኣነ። ንስኻትኩም ከምዚ እንዲኹም ኣልዕል ቢሎም ቅል ሰብ ክረኽቡኻ ከለዉ ሕሰብ በለኒ። ሕጂ ከምዚ ናይ ስታይ ስኻሲ ኣብ ዝሓዘን ትራኸብ ኢኻ ትኸይድ ኢኻ ኖ ዝሓዘን ንኸይድ ኣነ ኖ ስለ ዝፈልጦም ዋሽንግተን ኣነ 30 ዓመት እየ ገይረ። ሕጂ እንታይ ትብሉ? ዋታ ትኽፍለና ከዲኻ ኣበይ ጠፊእካ ገለ ብሉኒ። ከም ግሩፕ ኮይኖም ኮፍ ኢሎም ኮይኖም ንሳቶም እዮም ኩሎም ከም ናይ ግደፍ። ኣነ ግን እንታይ መስለካ ምእንታን ትምህርቲ ክኾኖም ኣይ ደቂ ሓወቦይ ይባሃል ዝበርትዑ ምስ ሰጒግኩምኒ ኣብ ኩለ ግዜ እንታይ ኢልኩም ኣኬደ ብሎም ነይረ ኣነ ኣኬደ ብኣፎም ብሎም ነይረ ሰጒግኩምኒ እንዲኹም። ሕጂ ኣበይ ጠፊእካ ኣበይ ኣቢልካ ትብሉ ኢለ። ድሓር ከምዚ ሓሜታ ሪእኻ ነንሕድሕዶም ከምኡ ይበሃልኒ፣ ከምኡ ይበሃልኒ። ኖ፣ ኣነ እኮ ዲሬክት እየ ዝዛረበኩም። ንምንታይ ንዓይ ትብልኩምኒ እፈልጥ እየ። That's it። ከምዚ ክኸውን ኣለዎ፣ ኖ? በርከት ኩሉ ግዜ እቲ ሓቅነት መዐወቲት እያ። ሓቂ ክዛረብ ኣለዎ። ሓራይ። ግርም። ካልኦት ከ? ካብ ካልኦት ተወላዶ ተቃወምቲ ኣይነበሩን ዶ ሽዑ? ማለት ሲ፣ እቲ ሕቶ ሲ ናይ ኣውራጃ ሕቶ እውን ኣይነበረን። ናይ በዓል ኣያና ድሩዕ ሕቶ ናይ ኣውራጃ ሕቶ እውን ኣይነበረን። ካብ ሓደ ኣውራጃ ጥራይ እውን ኣይኮኑን። ንኣብነት እንተ ደኣ ኢልና ሕጂ ድሩዕ ካብ ኣውራጃ ኣኩሎ ግዛይ እዩ። ጴጥሮስ ካብ ኣውራጃ ሓማሴን እዩ። ብርሃነ ገረዝጌር ካብ ኣውራጃ ስራየ እዩ። ጀርማኖ ናቲ ካብ ጋሽ እዩ። ከምኡ ከዓ ካልኦት እውን ኣይሰኣንዎም እዮም፣ ኖ? ሕጂ እዚታት ሲ፣ ስለምንታይ እዩ እስኻትኩም ጥራይ ሽዑ ተቃዊምኩም? እቲ ካልእ ከ ስለምንታይ ነዚ ርዒሙ ተቐቢልዎ? ስለምንታይ ብሓባር ደይሰጎጉ ነቶም ዝቃወሙ? ስማዕ እንዶ፣ እንታይ መስለካ ኮይኑ እቲ ታክቲኩ? ኣነ ሕጂ ንኣብነት መብዛሕትኦም ሲ፣ ኣነ ዓይንኻ ደፈን ትብለኒ የብለይ። መብዛሕትኦም ሕጂ እረኽቦም ነይሮም፣ ዋላ ናይ ህግደፍ ኣባላት። በቃ ብጾተይ እንዶ፣ ገሊኦም ምርኣኻ ድንን ሒዞም ሓልፍኒ ነይሮም። ከይደ እውን ነግሮም ነይረ። እንታይ ድንን ትብሉ እየ ዝብሎም ነይረ። ኣብ ተኸላ ንፋለጥ፣ ኣብ ክላብ ተርፍ። ኣነ እኮ ይፈልጠኩም እየ ቀደም፣ ሓቂ እየ ድማ። ንዝፈልጦ፣ ኣብ መተዓቢትኻ፣ ሻሂ ሰትየ ምሳኻ፣ ኩዕሾ ተጻወተ፣ ናተይ ኢልካ ክተግርዋ። ግን መብዛሕትኦም እንታይ ይብሉ መሰለካ? ብሓደ ወገን እኮ በዓል ወዲ ክፍለ፣ ፈሊጥኩማ ነይርኩም ኢኹም ብእዋንኩም። እወ። ይብሉኻ። ኣነ ድማ ኪደ ነግሮም ዳኻ ትምህርቲ ኮነ፣ ንስኹም እውን ትፈልጡ ነይርኩም። ግን እወ። በቲ ካልእ ዓይነት ስለ ዝኸድኩምና ብእኹም ሰጉርኩምና እየ ትብል ማለት። ኣነ ትምህርቲ ክኾኖም ኢልካ፣ ከምዛ ዝበልኩኻ፣ እታ ኩሉ ግዜ ሲ ሓቂ ሲ ሓቂ እያ፣ ኖ? እወ። ክትፈርሖ የብልካን። እንታይ ኢኻ ሓቂ እንዳኸፈልካ ዝኾነ ነገር። ሕጂ ገሊኦም ከምዚ ዝብለካ፣ ኣነ ምሳይ ክሎዝ ዝነበሩ ሰላም ከይብሉኒ ከምኡ እንድዮም ኢሎም፣ ሰላም ከይንብሎም ገለ መለ ገለ ተባሂሉ ወፂኡ። ሰላም ከይብሉኒ ምእንታን ባእ ቀየሩ። ከምዚ ጉንብሕ ይብሉኖም። እወ። ድሓር ኣነ ግዜ ክሳዶም ኣቕኒዐ፣ "ስማዕ ወዲ ሓወቦይ፣ እንታይ ኮንካ እያ እዚ ሰባት?" ከምዚ ሰላም ኣይትበል፣ ጽቡቕ እዩ። ኣነ ምሳኻ ናበይ ንፋለጥ ኢለ ሓቶም። ከምታ ርግጽ ድማ ኣብ ውድብ በዓልታ ነርና ወይ ኣብ ክላብ ይብሉኒ ወይ እሞ ኣብ ክላብ ትተርፍ። በርኣን እንታይ ደፈልጠካ ይቀደም? ሓቂ እየ ድማ፣ ኖ? ዝፈልጠካ ደኣ፣ ምሳኻ ዝዓበየ፣ ምሳኻ ሻሂ ሰትዩ ዝዓበየ፣ ከምኡ ኣይገብረካን። ግን ኣብቲ ውድባት ዝነበሩ እቲ፣ ብለካስ ናይ ሓንቲ ክስታይ ሓደ ዓይነት ግሩፕ እዮም። ዋላ ሽዑ ውፅእ ምስ በልና እውን ንዓይ ሕጂ ከም ዝለባም ሓሲቦም። ንስኻሲ ፈሊጥካዮም ብቐደም ካብ ኳዕዳ ወፃኻ፣ እዚ ዝሩብ ገለመለ እንዳበሉ። ግን ከምኡ ክጥዕምሎም ኣይትኽእልን ኢኻ። ስቲል ሕጂ ምስኡ ዝጓየዩ የለን። ካብቶም ከምኡ ዝብሉኒ ዲኻ? እዚታት ኣለና። ግን እታ ጽብቕቲ ከምዛ ዝብለካ፣ ንስኻ እንታይ ክትገብር ኣለካ? ኣብ ከምዚታት ዓይነት ናይ ሃገር ጉዳይ ተኾይኑ ሲ፣ እታ ዝበለጸ ሓቂ እያ። ሓቂ። ከምዚ ሕጂ ንኣብነት ንድሩዕ ሪኣ፣ ኣነ ሕጂ ዝበልክዎ ኮኒ፣ ኣሃ፣ ክሳብ ኢልናስ ውጻእ ገለ ኢለ ምስ ሽዑ እንታይ ኢሉ፣ እታ ጽብቕቲ ነጊረካ እያ፣ ስለ ሕጂ ደጊመ ንሱን ኣዲኡን ዝበልዓ ነፍሰ መሓር ኣደይ ጽገ ድማ ኣነ ከም ወላዲት ወሊደ እምበር ካባይ ንላዕሊ ምስኡ እንድዩ ነይሩ ኢለ። ሓቆም እዮም፣ 30 40 ዓመት ዝነበርካ ኣብ ሜዳ ምስ ኢሳያስ ኣይኮነ። እዛ እሱ ድማ እታ ሓንቲ ዝበላ ድማ ንሕና ኣይንወፅና። ኣነሲ ወፂኡሲ ይረኣ ክእለት ኣለዎ ናይ ዘረባ ድሩዕ እሞ ከምዚ ይልውጠልና ንሰብ ገለ ዝብል ኣተሓሳስባ እየ ሓሲበ እምበሪ ወፂ ኢለ እውን ኣነ ክሳብ ኣይገብሮን ክሕግዞ ኣይክእልን እየ። ወፂኡሲ እሱ ንስርኡን እያ ነው። እወ። ድሕሪ ወፂኡሲ ስደት እብደት እንዲ እሱ ንስርኡን። ግን ኣነ ደኣ ደፍኦ ኣለኹ ዓቕመይ ከይፈለጥኩ ኣነ ክሕግዞ ኣይክእልን። ካብኣ እውን ወፂኡ ተዝኸውን ከምዛ ዝቃለስ ይቃለስ ምስቶም ክስታይ ዘሎ እምበሪ ዋላ ሓንቲ ንተሓጋገዘ ኢሉ እየ። ግን ንሱ እንታይ ኢሉ ንሪኣ ንሕና ቀደም ተጋዳላይ፣ ሕጂ እውን ተጋዳላይ። እዚኣ ክወፅእ ኢልካ ኣይትሕሰብ። እዚ መንግስቲ እዚ ግን እዩ። ክኣስረና ክእል እዩ፣ ክቐትለና ክእል እዩ። ኣብ መጨረሻ ግን ህዝቢ ኤርትራ ኣይተዓዋታይ ኢሉ። ኣነ ድማ ደኣ ተኣፋፍ ሒዘ ደኣ ስጋ ሕጂ ቃለስ ኣለኹ። ከምዛ ዝረኣኹዋ ድማ ኣብ ከምኣ እያ መንገዲ። ያ። ከምኣ ድማ ክትውዳእ እያ። ሽዑ ውሑዳት ትስጎጉ ነይርኩም፣ ሎሚ ግን ንሰጉግ እምበር ኣይንስገግን ኢና። ሕጂ ብዙሓት ኮይንና ደለይቲ። እወ፣ እዚ ከምኡ እዩ። ቃል ናይ በዓል እዚ ግን ኣያና ድሩዕ ሰሲኑ፣ ምናልባት ንርእሶም ምእንቲ ፍትሒ ዋጋ ከፍሉ ኣለዉ። ንሕና ግን፣ ብርግጽ እወ። ሓደ ዘይኮነ፣ ክልተ ዘይኮነ፣ ብማእት ኣሽሓት ንቑጸር ደለይቲ ፍትሒ ፈሪና፣ ኣብ ውሽጢ ዓዲ ይኹን ኣብ ደገ። ኮርስ፣ ያ፣ ኮርስ። ሰወት ኩሉ ዝበሉ እናተረድኦ ቃል ከይዱ። ዘሎ፣ ያ። እሞ፣ ኩሉ እወ። ምናልባት እንታይ ክብለካ ደልየሲ፣ ኣዲኡ ንኣያና ድሩዕ፣ ብርግጽ ሰብ ስለ ዝነበራ ናይ ሰብ ሓሲበን። ማለት ንቡር ስለ ዝፈልጣሲ ንቡር ክግበር ኢለን ሓሲበን። እዚስ ከመይ ገይሩ ክጭክነሎም? ምስኡ ኣብ ጫካ፣ ኣብ ዱር፣ ኣብ ጥዑም፣ ኣብ ሕሱም ምስኡ ዘበሉ፣ ኢንፋክት ኣብ ቅልጽሞም ዝተዋቃቆጡ ቃል ዝተኣታተዉ ሰባት ሲ፣ ኮሪ ደኣ ትም ኢሉ ንግዚኡ እምበር ኣየኽርረሉን ኢለን ሓሲበን። ማለት ሲ ከምአን መሲልወን፣ ሰብ መሲልወን ንኢሳያስ። እዚ መጸና ኣይብሉ። እወ። ተዘንጊዖም። እወ። ተዘንጊዖም በቲ ሓደ ሸነኽ፣ ተዘንጊዖም። እወ፣ በቲ ሓደ ሸነኽ ግን ተስፋይ ሓወይ፣ ድሩዕ ከኣ እንታይ ኢሉ? ኣይ፣ ናህና ዋላ ክንእሰር ንኽእል ኢና፣ ክንቅተል እውን ንኽእል ኢና። እቲ ቃልሲ ግን ተዓዋቲ እዩ፣ ህዝቢ ኤርትራ እዩ ዝዕወት ኢሉ። ናቱ ግን ከም ሽምዓ ክመክኽ ምዃኑ ምእንቲ ሃገርን ምእንቲ ፍትሕን ኣቐዲሙ ፈሊጡ። ካብዛ ትነግረኒ ዘለኻ። እወ። ኦኬ። ከምኣ እኳ ዝብለካ። ሕጂ ምስ ተኣስረ፣ ከም እስኻሲ ካብቶም ንጡፋት ኣባላት ናይ ህግደፍ መጠን፣ ምናልባት ዋላ ድሕሪኡ እውን ገለ ዕድላት ነይርካ እንተኾይኑ፣ ኣብ ውሽጢ ሃገር ይኹን ኣብ ወጻኢ፣ ኣብዚ ምስቶም ገለ ገለ ገበርትን ሓደግትን እዮም ተባሂሎም ዝፍለጡ ዘለዉ ናይዚ እዋንና፣ ምስኦም ከም በዓል የማነ ማንኪ ምጽእ ኢሎም ሕጂ ንዓና እኮ ቀርብና ካባኻትኩም፣ ኣጆኹም ኣብ ጽቡቕ ኢና ሒዝናዮም ዘለና ዝብሉ ገለ ተራኺብካሲ፣ እቧእ፣ እንታይ ኢኹም ትገብሩ ዘለኹም? በዓል ድሩዕ ኣሲርኩም ደኣ እሞ እንታይ እዩ፣ መዓስ እዮም ከብ ፍርዲ ዝቐርቡ? ገለ ዝበልካሉ ዕድላት ነይሩ ዶ? ማለትሲ ፍትሒ እወ ነይሩ። ሕጂ ንኣብነት እወ ነይሩ። ሓንቲ እወ፣ እወ። ሕጂ ንወዲ ኤፍሬም እወ። ኣብዚ መጺኡ ነይሩ። እወ። ድሕሪ ምእሳሮም። እወ። ሕጂ ኣነ ረኺበዮ። ሕጂ እወ። እንታይ ኢለ ረኺበዮ? ድሓር ከማን ንሱ ለካ እንድዩ ከምስል ነው፣ ብራቮ እዩ። እወ። ከምስል እዩ ነቲ ናቱ። እዚኣቶም ኣብዚ ዘለዉ ግደፎም። ንሕና ኢና ንፈልጥ ብኣኻ፣ ወዲ ክፍለ። ገለ መለ ኢሉኒ። ንዓይ ከተኣታቱ። ምስ ተሰጎግካ ካብቲ ኣኼባ። እወ፣ ምስ ተሰጎግኩ፣ ድሕሪ ምእሳሮም ኣብዚ መጺኡ፣ እወ፣ ኣብዚ እወ። መጺኡ ነይሩ። እወ። ሕጂ ኣነ እንታይ ኢለ ይመስለካ? ሓንቲ ሲ፣ ካብ ኩሉ ሲ ስማዕ እንዶ ኤፍሬም ኢለ። እዚ ጌርኩሞ ዘለኹም ሲ፣ ዓየብ ኢለ። እወ። ሰብ ክስሕቀኩም ኢለ። ሕጂ እስኻን ወዲ ሰሎሞንን ሲ፣ ኣነ ካብ ሰብ ካብ ዝሰማዕኩዎ ሲ፣ ኣብ ሜዳ ሲ ከይተረኣኣኹም ኣይትሓድሩን ኢኹም ነርኩም እዩ ዝበሃል ነይሩ። ብዘይ ቦድ ማርያኻ ሓደ ግሩፕ እዮም፣ ኖ? ሓደ ግሩፕ እዮም። ክወፁ ከለዉ መተዓቢቲ ነይሩ፣ ንስኻ መጀመርትኡስ። ለበካስ ሓደ ግሩፕ ኣብ ሓደ እንዳ ሻሂ ንኣቱ ነርና። ዋላ ንስኻ ገዛ ከንሻ ይኹን ገዝኡ ወዲ እዩ፣ ኖ? እወ። ወዲ ሰሎምን ሲነማ ሮማይ ነይሩ፣ ግን ሲ መእተዊ ኣለካ፣ ኖ? እወ። ይራኸበካ እንዲ። ሕጂ ርኢኻ፣ ድሓር እንታይ ኢለ ዝበለኒ፣ ኣነ ኣይርስዓን እየ ዝብለካ። ሕጂ እቲ መዓልቲ ክፍለ ዓርከይ ይብለኒ ኣለዎ። ኣነ እውን ሕጂ ኣስመራ ክኣቱ እየ፣ ኣስመራ ምስ ኣተኹ ነዞም ሰብ እዚኦም ክንፈትሖም ኢና ኢልኒ። ኣነ እየ ዝድውለልካ፣ ከይትድውለለይ ኢሉ። ኣለኒ እኮ ናይ ገጹ ስልኪ ኣለኒ፣ ኩሉ ኣለኒ። ክንፈትሖም ኢና፣ ሕጂ ግን ከኣ ከይትድውለለይ። ኣነ እየ ባዕለይ ዝድውለልካ። እወ፣ እንታይ ኣነ እየ ዝድውለልካ። ስለምንታይ ከምኡ ኢሉ ኮይኑ ዝስማዓካ? ስለምንታይ ከምኡ ኢሉ? ማለት ክፈትሖም እንድሕር ድሉው ኮይኑ፣ ከምኡ እንድሕር ቃል ኣትወልካ ኣሎ ኮይኑ ሲ፣ በየን ደኣ ክትብሰር ደልየካ ኣሎ? ትህወኽ እኮ ኢኻ ዘለኻ ፍትሒ ክትጽበ። ስለምንታይ እዚ ኩሉ ከምኡ ኢሉ ሲ፣ ኣይትደውለለይ ስለምንታይ ኢልካ? ባዕለይ እየ ክድውለልካ ኢልካ። ንምንታይ ዘለካ ክድውለሉ ይደልኒ፣ ብዛዕባኦም ክዛረብ ኣይደልኒ ማለት እዩ። ብሓጺሩ ክትርድኦ። ካልኣይቲ ግን ኣነ እንታይ መስለካ ከቲሉ፣ ካብ ቤተሰበይ ክረክብ ከሎ ኣብ ኣስመራ በዓል ወዲ ኤፍሬም ነው። ድሓር እንታይ ኢለ ሓትት፣ ኣታ፣ ወዲ ክፍለ ዓርከይ እባ በጃኺ ይብል፣ ሓፍተይ ይብል፣ በቃ ሕሰቦ ነው። ካብ ኣስመራ ድውል ነይሩ ማለት ኣስመራ፣ ኢኻ ትብለኒ ዘለኻ? ኣስመራ፣ እወ። ኦኬ፣ ድውለልካ። እወ፣ ክረኽባ ከሎ ሲ፣ እወ። ክረኽባ ከሎ ሲ ሓታ ነው። ሕጂ ሲ በጃኺ ንወዲ ክፍለ ዓርከይ ንገርለይ ንኣበል እዮሞኒ፣ ኣነ ካብ ሰምበል ክቕበሎ ብለኒ። ርኢኻ፣ ኣብ ኤርፖርት ተቐበለኒ እኮ እዩ። እወ። ሕጂ ቅድሚ ሕጂ ተዘራሪብና ስለ ዝነበርና፣ ኣነ ዓሻ ኣይኮንኩን ሞ ብለካ። ድሕሪ እዚ ምስ ጓኳ ድዩ ከምኡ እንዳገበረ ዕድመ ዘቕርብ ነይሩ ካብ ኣስመራ? እወ፣ ድሕሪ እዚ ምስ ከደ ኣስመራ ምስ ኣተወ፣ ክፍትሕ እዮም ምስ በለኒ። እወ፣ መጠርነፊት እያ ማለት እያ። ሕጂ እዚ እወ። ሕጂ እንታይ ትብለኒ ዘሎ? ፕሮብለም የብልካን፣ ኣነ ተተቐቢለካስ ማንም ትክፈካ የለን ማለት እዩ። እንታይ ኮይኑ ይስምዓካ? ትኣምኖ ዶ እዚ ዘረባ እዚ? ኣሚንካዮ ዶ? ኣነ ዓሻ ድየ? ካብ ሰምበል ተቐቢሉ ሰምበል ከእትወኒ? ስማዕ፣ ንስብሓት ኤፍሬም ደይ፣ ንጴጥሮስ ሰሎሞን ደይኮነሲ ንዓይ ክኸውን? ምስኡ ዝነበረ ሜዳ ዘይኮነስ ንዓይ ክኸውን? ዓሻ ድያ? እዚ ክኸውን ኣይክእልን ኢለ። ግን ኣነ ብኣ ከለኹ እንታይ ይብሎም? ኣነ ኣገደ እየ ዝምልሰሎም ድማ ተነጊሮሞ። ካብ ሰምበል ተቐቢሉ ሰምበል ከእትወኒ እንታይ ገደሸኒ? እንታይ ይፈልጠኒ? ካብ ሕጂ እኔ እኮ ኦሮማይ ተባሊዕና ኢና። ንሱ ዕላማ ሕጂ ብቐዳማይ ስቓት ሓደጋ ምሽ ሃፕን ኮይንዎ። እወ። እዚ ኣነ ሕጂ እንታይ እየ ዝብሎ መስለካ ነቲ ሰብ? ኣነ ፈልጥ እየ፣ ምሳይ ሻሂ ሰቲ ነይሩ፣ ምሳይ። ኣነ ሕጂ እንታይ እየ ንዝበዝሕ ሰብ መልሲ ክህቦ ከለኹ ሲ፣ ስምዑ፣ ኢዱ እያ ረኺባቶ። ንኩሎም ኢዶም ክትረኽቦም እያ። ዋላ እዞም ተሪፎም ዘለዉ ኢዱ እያ ረኺባቶ። ዋ፣ እዚ ኩሉ ገለ ኢሎም ኢዱ ረኺባቶ። ኢድ ጸናሒት እያ። ኢድ ሸናሒት ጸናሒት እያ። ኢድ እያ ረኺባቶ። ንስኻትኩም ዘይትፈልጡ ምሳና ዝበልዐ ዝሰተየ ኢድ እያ ረኺባቶ። ካልኦት እውን ከም ምሳሌ እየ። ሕጂ እውን ክስታይ ዝገብሩ ዘለዉ በርከሲ ስማዕ ንስኻ ቀሊል ኣይሰዋእናን ኖ፣ ግን ስውኣት ቀሊል ከይመስለካ። ዋላ ነቲ መንግስቲ የልዕለሉ። እዞም ተሪፎም ዘለዉ እውን ስጋዕ እዚ ሰብኣይ ኢዶም ክትረኽቦም እያ። ኣይበለን በለን። እንተጸኒሕና ክንሪኦ ኢና። ተጸኒሕና ክንሪኦ ኢና። ደረ የለን። ግን ኢድ እዩ። ሰብ ኢድ እዩ ትረኽቦ። እምበር ኣነ ደኣ ሓቲተሎም፣ ንስኻ እዚ ከምዝን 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 ብዘይ ብኡ ከማን ሕጂ እዚ ቀስቀሳ ምስ ጀሚሩ ነይሩ ወዲ ቫካሮ። እወ። ሕጂ ወዲ ቫካሮ ሲ ኣይተጋደለን ነው። ከማይ ማለት እዩ። እወ። ንዓጢልያን ወፂኡ፣ ኣነ ድማ ንኣሜሪካ ወፂኡ። ሕጂ ዘለካ ሲ ወዲ ቫካሮ ሲ ልክዕ ከምዞም፣ ከምቲ ናይቲ ውሽጢ መልሲ፣ ስማዕ ዝብሎ ነይረ ኣነ ንወዲ ቫካሮ። ንስኻ ሲ ንዓይ ስቲል መጀመርያ ሪኣኻ እታ ናይ ኣውራጃ ኣላኒ ኣዱ ከፋልጠኒ ጥዒሩ። ኣነ ሕጂ ንስኻ ሲ ኣይፈልጦን እየ። ወዲ ቫካሮ ኢልካ ዋላ ወዲ ሰሎሞን ወዲ ኢፍሬም ኣበይ ዓዶም ከም ምዃኑ ኣይፈልጦን። ከምቲ ዝበልኩኻ መጀመርያ ወዲ ኣስመራ ኣበይ ገዛኻ ደኣ እዩ ዝብል እምበር ኣበይ ዓድኻ ኣይብልን። ኣይንብልን ኢና። ሕጂ ወዲ ቫካሮ ሲ፣ ኣነ ወዲ ህብሎ ይትፈልጥ እንዲኻ ዓደይ ገለ መለ ገለ መለ። እንታይ ክብል እየ ዝፈልጠካ እዩ? ሓቀይ ማ መልሲ ኣነ ዲሬክት። እንታይ ክትገብረለይ ዝፈልጠካ? ድሓር ባዕሉ ከምዚ ፑሽ ምግባር፣ ኣነ እኮ ዓዲ ገብራ እየ ዓደይ ይብለኒ። ኩን፣ ኩን ድማ ኢለ፣ ኖ? ዓዲ ገብራ ኩን ኢለ። ግን ሲ፣ ንዓና፣ ንዓይን ነብሲ መሓሮ ወዲ ፍራይ ዓርከይ ነይሩ፣ ወዲ ፍራይ ዝበሃል። ክልቴና ሪኣኻ ቶሮንቶ ዘሎ ድዩ? እወ፣ ሓዉ፣ ሓዉ፣ ዓብዪ፣ ሓዉ፣ ወዲ ሕጂ፣ ነብሲ መሓሮ። ሕጂ ምስ ወዲ ፍራይ ግን ንሕና እንታይ ነርና መስለካ? እቲ ቀደም ንሕና ሽዑ ግዜ ኣብቲ እንዳ ሻህና ኣትወሉ፣ ምስኣቶም ንራኸበሉ ከም ጀምዓ ኮይና፣ ንሕና ጽሉላት ናይቲ ዘዘንከሎ ገዛ ኢና ነርና፣ ክልቴና፣ ኣነ ምስ ወዲ ፍራይ። ንዓና ዓድና ፈልጥዎ እዮም። ተረዲእካ ዘለ? ኣነ ግን ንዕኦም ዓዶም ዘፍልጠኒ የብለይን። ገዛውቶም ጥራይ ኣለካ። ከምዚ ዝብለካ ሕጂ ንኣብነት ወዲ ሰሎሞን ቺና ማሮማይ ነይሩ ገዝኡ። ወዲ ቫካሮ ከማን ኣዲኣ ምስ ሓደ ጥልያን ዝሰርሓ ነይሮም። ብኡ ሕጂ ዝበዝሕ ምሽ ደሃና ዝበዝሕ ወዲ ቫካሮ ሓንፈት መስሎም። ኣይኮነን። ሓንፈት ኣይኮነን። ወዲ ቫካሮ ሪኢኻ ኣዲኡ እንዳቲ ቫካሮ ዝበሃል ጥልያን ዝሰርሓ ነይረን። ሕጂ ኣቦኡ ምስ ወለድዎ ንዕኡ ብወሰን ንኣዲስ ኣበባ እዮም ከይዶም። ኣቦኡ ዝውለዳ ኣሕዋት ኣለዎ። ግን እቲ ሰብ ኣይርድኦን። ሕጂ ወዲ ቫካሮ ተበልዎም ቁሩብ ቀይሕ ኣለዎ፣ ሓንፈት መስሎም። ሓንፈት ኣይኮነ ወዲ ቫካሮ። ወዲ ቫካሮ ንስኻ እንዳ ቫካሮ ትበሃል ነይራ፣ ንስኻ ንእሽቶ ኢኻ። ኣብታ ቺርኮሎ ፖስታ ቀደም ካዜርማ ዝነበረት ኣብኣ ዘዕሪ ጥልያን ነይሩ፣ ሰዓት ዘዕሪ ጥልያን። ኣዲኡ ኣብኡ ሽቅላ ነይረ። ኣብኡ ምሰአን ይቕመጥ ነይሩ። ሕጂ ሪኢኻ ከም ሳጓ ናይ ኣስመራ ትፈልጥ ኢኻ፣ ኩልና ከም ክሳይና፣ ወዲ ቫካሮ፣ ወዲ ቫካሮ ጠይቓቶ። ሕጂ እቲ ሰብ ክርዳእ ከሎ ወዲ ቫካሮ ጠይቓቶ። ና፣ ና፣ ወዲ ቫካሮ ግን መን ጠቒማ መስለካ? ወዲ ሰሎሞን። ናይ 72 ገይሩ ኣብ ዓዲ ጥልያን ከላ እያ ተወዲላ ዝያዳ። ምስኦም ዝሰርሕ ነበረ፣ ኣብ ዓዲ ጥልያን ኩሉ ወዲ ቫካሮ። እዚ ድማ ብኾልፎ ጴጥሮስ ሰሎሞን ሓደ ግሩቦ እንዲዮም ነይሮም። ብኡ ክስታይ ገይራ። ሕጂ ራኻ በዓል ወዲ ቫካሮ ሲ፣ ዋላ እዚ ኩሉ ክስታይ ከለዋ፣ ሕጂ ንኣብነት፣ ንስኻ ወዲ ቫካሮ ናቱ ትብል ትኸውን። ኣነ ግን ሪኢኻ ከም ዝፈልጦ፣ እዚ ኩሉ ንብረታት፣ ዋላ ናይተን ኣውቶቡስ፣ ዋላ ናይ ጉርጉሱም፣ ዋላ ናይ ገለመለ ገለመለ፣ ናይ ግደፍ ገንዘብ እዩ። ወዲ ቫካሮ ሪኢኻ ደሞዛዊ እዩ። ብደሞዝ እዮም ዘቕምጥዎ፣ ግን ብሽሙ ገይሮም እዮም ዘቕምጥዎ። ከሰይም ከም ወዲ ከኪያ። ወዲ ከኪያ እዚ ኩሉ ንብረት ናይ ህዝባዊ ግንባር ዓበይቲ መካይን ብሽሙ ነይረን። ግን ደሞዝ እዩ ነይሩ። ብደሞዝ እዮም ዝነብሩ። ከምዚ ታክቲክ ኣሎ፣ ኖ? እቲ ናይ ወዲ ስታይ ዝነበረ። ግን እዚ ኩሉ እናገበርካ ዋላ ወዲ ቫካሮ መፅያ ከላ፣ ሕጂ ዋዳይ መፅያ ከላ ኣለካ ምሽ ከምዚ ትንከፍ ወይ ያ፣ ያ። ኖ፣ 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 ኖ። ወዲ ቫካሮ ኣነ እውን ለሚነ እየ። ገና ኣይፀራኸን ኣለኻ ወዲ ቫካሮ ይብል። እዚ ናይ ኣውራጃታት ሒዝካ ትኸይድ ተኾንካ ሓደ ሰዓቢ ኣይትረክብን ኢኻ። ብምንም ዓይነት ነፍሱ ምሓሮ ከማን መይቱ ርኢኻ፣ ምሳይ ተቐያይልና ኢና መይቱ። እዚ ኩሉ መፂኡ ዋሽንግተን ገለ ቱር ክገብር ከሎ ኣነ ፍታይ ገብሮ ፎሎው ገብሮ ነይረ። ግን ደስ ስለ ዘይበለኒ ሕማምቲ ኣነ ንስኻ ሲ ኣይተጋደልናን ኣይወፃናን ንሜዳ እዩ። ንስኻ ሲ ካበይ ሕማም ከተምፅእ ኢኻ? ሕጂ ሲ ሓማሴና ከምዚ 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 ክትብል ጀሚርካ። ኖ፣ እምበር ንዓይ ፑሽ ገይርኒ ንስኻ ኢሉኒ። ብዝተኻእለካ ሲ እዚ ሰብኣይ እዚ ሲ ንዓና ክርብሸና ወዲ ክፍለ ኮሎጎዘታይ ተዘይልካ ሲ እንታይ እዮም ክብሉኻ? እዚ ሲ ጌጋ፣ ጌጋ፣ እዚ ኣይሓፍርን ሰብኣይ ገለ ኢሉ ጀሚሩለይ ኣነ ኣይፈተኽዋን። ገዛ ገለ ወዲ ቫካሮ ሕጂ እውን ትጋገ ኣለኻ ኢለ ኣነ። ኣነ በዚ ናይ ኣውራጃ ክትከይድ ኣይደልየካን ኣይፈትዎን እየ። በርከ ንስኻ ወዲ ኣስመራ ከመይ ኢኻ ኢለ። ኣበይ ገዛውትኻ ድኣ? ሕጂ ንዓኻ ብሓንቲ ዝነገርካና ኣነ እንታይ ዝሓተልካ? ጓል ክምርዕወካ ድየ? ካባኻ ክወስድ ድየ መውስዶ ገለ እንተዝኸውን ምተሓተትኩ ኢለ። ግን ከምኡ ዘይከውን ነገር ንምባል ኣነ ፈለዋ ኣይገብረካን። እዚኣ እውን ደስ ኣይብለኒ። ተቐያይምና ከማን ኣብዚ መፂኡ ከሎ ምሳይ ተቐያይሙ፣ ኣነ ዙሮ ነይረ ገለ መለ ተቐያይምና ኢና ከይድና። ከማ ከማን ጣዕሳ ደሓር ኣጣዒሳቶ፣ ኣነስ ምስ ወዲ ክፍለ ዓርከይ ከምዚ ኢልና ተቐያይምና ገለ መለ። ኣነ ምስ ሰማዕኩ ነታ ሰበይቱ ኣይፈልጣን እየ። ኣብ ጥልያን ግን ስልኪ ቁፅሩ ስለ ዝነበረን ደዊለ ፅንዓታት። እምበር በዚ ዓይነት ኢኻ ትኸዶ እምበር ዘይፈተና የለን። እወ፣ ግርም፣ ግርም። ፅብቕቲ። ደሓን ናብ ናይ ድሩዕ ክንምለስ። ያ፣ ሕጂ 19 ዓመታት ሓሊፉ፣ ኣያ ተስፋይ። ወረ። እዞም ሰባት ሕጂ እኳ እቲ ፍርዲ ዶ፣ ጠበቓ ዶ፣ ገለ ዶ ረሲዕናሲ፣ ንምዃኑ ኸ ኣበይ እዩ ከስፊርዎም ዘሎ? ብህይወት ከ ኣለዉ ድዮም የለውን? እንታይ እዩ ዘይነግረና? እቲ ምእሳር ኣሲሩ፣ እቲ ኣብ ፍርዲ ዘይምቕራብ፣ ከም ሓይሉ ብቕልጽሙ ሒዝዎም። ጥዕንኦም ከመይ ከም ዘለዉ ኣይንፈልጥን። ብዓብዩ ኸኣ ናይ ህይወቶም ጉዳይ ሕጂ የጨንቐና ኣሎ። ኣብዛ ሰዓት እዚኣ ከም ገለ ክብል ኢሳያስ ኣብ ቅድሜኻ እንዳኸድካ ኣለኻ ጎፍ ተዝብለካሲ እንታይ ምበልካዮ ብዛዕባ እዚ ገይርዎ ዘሎ ኣዝዩ ዘይፍትሓዊ ስራሕ? ና፣ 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 እንታይ መስለካ? እዚ ኣይትሕሰብ። እዚኣቶም እኮ ናይ ኢሳያስ እዋ። ካብ ሜዳ ኣትሒዙ እዩ ሰብ እናበልዐ መፂኡ። እዚ ድማ ርኢኻ ናይ እግዚኣብሔር ነገር እዩ። ድሕሪ እዚኦም፣ እዞም ሰብ እዚኦም ርኢኻ ሞይቶም ዝበለና ሰብ ስለ ዘየለ፣ ንሕና ተኣሲሮም ኣይተርፍን እያ፣ ትግርኛ እያ፣ ኖ? ተኣሲሮም ክንብል ኢና። ስጋዕ ፅባሕ ድማኒ ሓደ ነገር መፂኡ፣ ሞይቶም ወይ ክስታይ ኮይኖም እንድሕር ኢልና ንሰምዖ ኢና። ግን ኣነ ሕጂ ንኢሳያስ በዚ ከምዚ ክሓቶ እንታይ ትጽበ ንስኻ? እንታይ መልሲ ክነግር? ባ። እ? ካልእ መልሲ፣ ካልእ ሽም እዩ ዘጠምቐካ። ኣሽንኳይ ንሱ ኩሎም ምስቶም ሰዓብቱ። እዋ። ምስቶም ሰዓብቱ። እንታይ ደኣ ኩሎም እንታይ ደኣ ዜጋ ምገበርካ? ጎፍ ተዝብለካ ንሕና ደኣ ኣቲናዮ እንዲና፣ እንታይ ይግደፍ? ኣነ ሕጂ ኣያ ፓርሰል ተስፋይ። ምስ ረኣኹዋ ናይ ሓደ ሰዓት ኮን ከሎ ለሚነ፣ ብጾተይ ዝነበሩ ናይ ህዝባዊ ግንባር ውድባት ምሳይ ዘይትኣትዉ፣ ግደፉ። ጽባሕ ከምዚኣ ክትኮና፣ ኖ፣ እስማዕ ኣደ። ዝረሃብ ብፕላን እኮ እዩ። እንታይ ግደፍ ትብል ሽምሲ ብፕላን እዩ ጽዋ። ብኣ እኮ እዮም ተጻዊትሎም ንበዓል ድሩዕ። ድሩዕ ሕጂ ዝመራ ከለና ሓደ ሰንበት ሲ ኣኼባ ነይሩ ናይ ግደፍ። ኣነ ሽዑ ነይረ ምስል ናይ ግደፍ ኣኼባ ገለ ነይሩ። ኣይትኸይድን ዲኻ ደኣ ናይ ግደፍ ገልቶ? ኖ፣ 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 ኣነ እኮ ኣባል ነይሩ። ኣነ ከም ምዃኑ ይፈልጠኒ። ኣነ ግን ነይረ ሃኒ ነታ ታሴራይ ካብዚኣ ሒዞም ዝኣተዉ ስጋ ሕጂ ኣላ እታ ታሴራ እውን ናይ ግደፍ ኣባል ኣሎ። ብኣ ገይረ ኣትየ ኣብቲ ቤት ጽሕፈቶም ከይደ፣ ዳሕራይ በቃ ክንተሓባበረካ ኢና ገለ ገለ ኢሎም ከም፣ ግን ኣነ ኣይጽበን ዋላ ሓንቲ ኣብዚ ጽቡቕ መልሲ ክረክብ ኢለስ ኣይጽበን ኣይሓቶን ከማን። እሞ ኣይመበልካዮን ዶ? ጎፍ ተዝብለካስ እንታይ ምገበርካ? ማለትሲ ሽዑ ሽዑ እንታይ ውሳኔ ኣነ ይመጻልካ? እሱ ይሓልፎ። ትብል ካብ ይሓልፎ። ኣነ ኦኬ። ይሓልፎ፣ ንኢሳያስ ኣነ ይሓልፎ፣ ዋላ ሓንቲ፣ ሓንቲ ካብዚኣ ኣሽንኳይ ንሱ ካልኦት እውን ዘያ እንድኻ። ስብሓት ኤፍሬም ሲ፣ መባልዕትና ምሳይ ኲና ነበረ፣ ምስ ወዲ ሰሎሞን ሓቢሩ ዝድቅስ ነበረ ሰብ ክስታይ ዝበለ ሲ፣ ካብ ኣነ፣ እሱ ኣነ ኣይፈልጦን እየ ኣነ። እዚ እዚ ሲ ካብ ቅድሚ ሕጂ እውን መሲለ ኣለኹ። ኣነ ከም ወዲ ኣስመራ መጠን ሲ ሕጂ ተተሓትስኻ ወዲ ክፍለ ገለ ዝበሃል ወይ ወዲ በላይ ፍሉጣት ኢና ነርና ንፍለጥ። እዚ ሰብ እዚ ግን ኣነ ብፋሚሉ ኣይፈልጦምን እየ መስመር። ኣብኣ እውን ከይደ ከምኣ ኢለ። ኣነሲ ዋላ ሓንቲ ኣይፈልጦም ኣይጥዮ። ኣይፈልጦን እየ። ኣብዚኣ ሓደ ግዜ ኣጋጢሙኒ ገለ ንዓይ ከማን ኣስካሃኒ ብኽፉእ ርእዩኒ። ብኽፉእ። ዋላ ሓንቲ ዝገበርኩ የብለይን። ብኽፉእ ርእዩኒ። በርከ ነፍሱ መሓሮ ጀምስ ተዛራባይ እንዲ፣ በርሀ ጀምስ ዝብልዎ ነይሩ እዚ ኣሜሪካ። መይቱ። ሕጂ እሱ እንታይ ኢሉ ኣብታ፣ ሓደ ናይ ኤምባሲ ሰብሲ እስካን እንዶ ኪድ ወዲ ክፍለ በጃኻ ኢሉ ካብቲ ናይ ኦጎስት በዓል ዝገብሮ ሒዘዮ ከይደ፣ እሞ እዚኣ ደርቤ እንተይትኣቱ ምሳይ እሞ ኢሉ፣ ኣነ መኣት እየ፣ ኪሮዚቲ ክርኢ ኢለ መነመን ከም ዘሎ። እቱ ተበልኩ ጀምስ ሽዑ ብድድ ኢሉ ተፋርጡ ይብለኒ። ነዚ እኮ ኢኻ ከተመስግን ዘለካ እሞ። መን እዩ? ኣነ ይፈልጦን እየ ገለ እዩ ዝብሎ። ዋላ ፈሊጥኒ እውን ይኸውን እኮ። ሕጂ እንታይ ኢልዎ እቲ ጀምስ ተዛራባይ እንግሊዝ ኪነ? ሳላ እዚ እንዲኻ ትነብር ዘለኻ፣ እዚ እንዲ ዶላር ኣደ ኢሉ ከምዚ፣ ከምዚ፣ ከምዚ ዝገበረልኩም ገለ ገለ ኢሉ፣ ኦ፣ ጽቡቕ ኢልካ፣ ድሓን በል፣ ኮፈል ምሳና ብላዕ ገለ በለ ኢልና፣ ኣነ ኣይበልዕን እየ፣ ናተይ ሒዘ ከይደ። ንዓኻስ ኣይፈልጦምን እየ፣ ኣነ ኣይፈልጦምን እየ። እምበር ከማይ ንስኻ፣ እዞም ካልኦት ሕጂ ዋላ ሕጂ ንኣብነት ኣድሓኖምን መስፍንን ምስኦም እናተቃለስኩ ኣነ ኣይፈልጦምን እየ። ኣብዚ እየ ተፋሊጠ። በርከሲ ኣጊና እውን ነጊረ ንክስቶ ፈልጥ፣ ንክስቶ ፈልጥ። በርከ ደቂ ኣስመራ ስለ ዝኾኑ። እዚኣቶም ደኻ ከበሳ፣ ሓደ ድማ ከባቢ ደቂ ባሕረ ገለ እዩ ነይሩ ነው። ሕጂ ኣይፈልጦን። ንዘይትፈልጦስ ኣይትፈልጦን ምባል ሓጢኣት ኣይኮነን። እዚታት ክህሉ ኣለዎ። ኣነ ምስዚ ሰብኣይ እዚ ድማ ከም ዝብለካ ፋለጥ ኣየብልቲ ኣይመሓተትኮን ከዋን። ሃንጎፋ ገለ ገለ ኢልካስ ክሓቶ ኣይክእልን። መሊሱ ይኸግዱ ዶ? መሊሱ እምኒ ውስኸሎም እቶም ተኸዱ። ኦኬ፣ እዚ ሕራይ፣ እወ፣ እወ። ስለዚ፣ ዝቐበፀን ዝነቐፀን ሓደ እዩ። ካብ ኢሳያስ ቀቢፅና ኢና፣ ካብኡ ንፅበዮ የለን። ክትጥቀም ኣለካ። እዚኦም ፕሪኮንስ ሓደገኛታት እዮም። ኦኬ፣ ሕራይ፣ ሕራይ። ደሓን ብኡ ክንሓልፎ ኢና። እሞ ምናልባት፣ ፅቡቕ ዕላል እንዲና ንዕልል ዘለና። ብድሕሪኻ ከዓ ኣለውና ሓደ ኣርባዕተ ሓሙሽተ ዝኾኑ ኣያ ድሩዕ ሃብታም ብዓዲ ሃብታም ብበረኻ እዩ። ንዑ ዝምስክርሉ መዓት ህዝቢ እዮም ዘለዉ ብድሕሪኻ። ደሓን ፅቡቕ፣ ፅቡቕ፣ ቀፅል፣ ብርሃኹም። ምናልባት እንታይ ክብለካ ዝደሊ፣ ኣብ መጨረሽታ፣ ንህዝቢ ኤርትራ ነዚ 19 ዓመታት ስኢንዎም ዘሎ፣ ንገለ ደቁ፣ ንገለ የሕዋቱ፣ ንገለ ከኣ ኣያታቱ፣ ኣብዚ ሰዓት እዚ ኮንካ ድሕሪ 19 ዓመት ነዚ ስጋዕ ሕጂ ነካይዶ ዘለና ቃልሲ ኣብ ግምት ኣእቲኻ፣ ብድሕሪ ሕጂ እንታይ ክንገብር ኣለና ኢልካ ትምዕዶ ንህዝቢ? ብሓፈሻ ናብ ውሽጥን ናብ ደገን ዘሎ ህዝቢ ሲ እንታይ ክትብሎ ትደሊ? እንታይ ክብል ደልየ? ጀስ ሓደ፣ ዋ፣ እዚኣቶም ተረሲዖም ድዮም ክተርፉ? ኣብኡ ከለዉ ከምቲ እሱ እቲ ስርዓት ደልዮ፣ ኣካሎም ጥራይ ዘይኮነስ ጀግንነቶም፣ ቅየኦም፣ ታሪኾም ኩሉ ቀቢሩ ከትርፎ እዩ ዝደሊ እሱ። ይቕይሮ እዩ ዘሎ እሞ፣ ሓደ እሳቶም ነፃ ዝወፁ፣ ካልኣይ እቲ ናቶም ሕቶ፣ ሕቶ ፍትሒ፣ ሕቶ ቅዋም፣ ሕቶ መሰል ንኽኽበር ህዝቢ ኤርትራ እንታይ ክገብር ኣለዎ ኢልካ ትምዕድ? በዚኣ ምእንቲ ክንውድእ ኢለ። Thank you። በቃ ጽቡቕ። ኣነ እንታይ መስለካ፣ መጀመርያ ነገር ተስፋ ምቑራጽ የብልና። ካልኣይቲ ንሃገር ተኮይኑ ከምቲ ዝበልኩኹም ካብ መጀመርያ ዋላ ፍልልይ ይሃልወን፣ ዋላ ይሃልወን ዘን ደንበ ተቃውሞ ኣብኡ ኮይንና ክንቃለስ ክንክእል ኣለና። እሱ እዩ ጽቡቕ እምበር ኣብ ዓመት ዓመት ስኻ ከምዚ ሕጂ ዝገበርና ኢንተርቪው ዘኪረዮም ኣለኹ፣ ዘኪረዮም ዋጋ ይብሉ። እሱ ርኢኻ ከምታ ዝበልካያ በቲ ድማ ካልእ ከጸልም ከብል ይቃለሱ ስለ ዘለዉ ሕጂ ንሕና ተቃልስና እንታይ መስለካ ኣብ ዝኾነ ደንበ ተቃወምቲ ንጥፈታት ኣቲና ክንቃለስ ክንክእል ኢና። ኣብ መጨረሻ ድማ ሓደ ከም ንኸውን እመኑ። ግን ተስፋ ጌርካ፣ ተስፋ ኣለና፣ ከምቲ ዝበልዎ ኣቦታትና በዓል ድሩዕ ከምቲ ዝበልዎ ሲ፣ ኣብ መጨረሻ ህዝቢ ኤርትራ እዩ ተዓዋቲ። ከም ንዕወት 100%። ግን ከምዛ ዝበልኩኹም ሕጂ እውን ክላበወኩም ዘሊ ኣብ ቃልሲ ክትህሉ ኣለካ። ነቲ ቃልሲ ተባላሽ ተኾኑ ከተዕርዩ ጻዕሩ። ምጽዓር እዩ፣ ምጽዓር እዩ። ምቅላስ ማለት እሱ እዩ። ምቃለስ ክትክእል ኣለካ። እና ኢድን ጓንትን ኮይና ነዛ ዓዲ ቀሪቡ እዩ ድማ ሕጂ ኣብ ከምኡ እዩ ኣንፈታቱ። It's about time። ሕጂ ዋላ ሓንቲ ክሳይ ዝገብረሉ የለን። ኣንለስ መንገዲ ተዘይረኺቡ ሓደገኛ ምዃኑ ግን ክትፈልጡ ኣለኩም። እታ ንዕኡ ተሸንፎ ድማ ኢደ ኢድካ ኢልካ ሓቢርና ንዓቶም እንዳዘከርና ተስፋ ሲ ክትቁረጽ የብላን። Don't give up። 100 ግዜ ይብለኩም፣ don't give up። ይሙቱ ኣይሙቱ ማንም ሰብ ካብ ሞት ዝተርፍ የለን። በቲኻ ጸሊኻ። ግን ንሕና ዝተኻልና ቃልስና ክነበርትዕ ኣለና እንዳበልኩ ኣምላኽ ምሳኹም ይኹን። በዚኣ ክውድኣ ይደሊ። ኣያ ተስፋይ፣ ንዝሃብካና ግዜ፣ ንዝሃብካና ዓብይ ረዚን ዝኾነ ናይ ምስክር ቃል ናይ ብሓቂ ኣነ እውን ብሽመይ ብሽም ምምሕዳር ሕድሪ ጀጋኑና፣ ተሳተፍቲ ፓልቶክ ሕድሪ ጀጋኑናን ፌስቡክን ብዓብዩ ኸኣ በቲ ነቲ መልእኽትኻ ክሰምዕ ተቐሪቡ ዘሎ ኩሉ ህዝቢ ኤርትራ ስም ከመስግነካ ይደሊ። ከምቲ ዝበልካዮ እዩ፣ ከምቲ ዝበልካዮ እዩ። እዞም ኣያታትና እዚኣቶም ሕጂ ኮነን ምስ ወለዱ ምስ ዘመዱ ደቂ 20 ዓመት ከለዉ ዓለም ኣጸቢቖም ከይተላለይዋ ሃገሮም ፈትዮም ነታ ክብርቲ ዘይትትካእ ህይወቶም ክህቡ ቀደም ንበረኻ ወፊሮም። ካብ ብሱል ጥረ ኮይኖም ከኣ ወጺኦም ክሞቱ ኢሎም ክስውኡ ኢሎም ከይዶም፣ ግን ከኣ ካብቶም ገለ ዝተረፉ ኮይኖም ከኣ መጺኦም። ስለዚ እቲ ህይወቶም ሎሚ ምስ ዓበዩ ምስ ሸምገሉ ምስ ወለዱ ዘይኮነ ገና ናይ ዓለም እቲ ባህግታትን ሕልምታትን ገና ከይበልዎ ከለዉ ከይወድእዎ ከለዉ እዮም ህይወቶም ካብ ንዕኦም ንሃገሮም ወፍዮማ እሞ I think እንተኾነ ብህይወት ጸንሑልና፣ እንተዘይኮነ ድማ እቲ ከምኡ እንተጋጠመ እውን እቲ ሕልሞም ካብ ቀደሙ እውን ከምኡ እዩ ነይሩ። ንሕና ንሰግኣሉ ቀንዲ እቲ ራእይኦም ምስኦም ከይጠፍእ፣ ምስኦም ከይዓርብ ኢና ንሕና ዝያዳ ንሽቑረር። ንዑ ኸኣ ኢና ዝያዳ ክነረጋግጽ ንደሊ። እንተኾነ ኣቦታትና ንራእይታቶምን ነውሕስ፣ እንተዘይኮነ ኸኣ ራእይታቶም ክነውሕስ ታሪኻዊ ሓላፍነት ኣለና። ብዘይ ቀልዓለም እሞ፣ ኣያ ክፍለ፣ ኣያ ተስፋይ፣ ናይ ብሓቂ ቁሩብ ቅልጥፍ ኢልና እንተንጅምር ብዙሕ ክነዕልል ምኸኣልና። ንሕና እውን ቁሩብ ድንጉይ ኢልና ጀሚርና በቲ ዝነበረና ቴክኒካዊ ጸገማት። ሕጂ እውን ዝጽበዩና ብዙሓት ስለ ዘለዉ፣ እቲ ዕላልካ ባህ እንዳበለኒ ከሎ፣ ደስ እንዳበለኒ እንዳፈተኽዎ ከለኹ፣ ግን ደሓን ካልእ መዓልቲ እውን ብኻልእ መደብ ከም ብሓድሽ ክንዕድመካ ኢና። ነቲ ሎሚ ዝዓልቲ ዝሃብካና ግን ደጊመ ደጋጊመ ከመስግነካ ይፈቱ። ናይ ብሓቂ ከማኻትኩም ኣይሰኣኑ እየ ድብለካ። በቃ ብዘይ ቀልዓለም። ያ። ኣነ እውን የመስግነካ። ሰላም ዋዕሉ። ሰላም መዓልቲ፣ ሰላም መዓልቲ፣ ኣያ ተስፋይ። ሰላም፣ ሰላም፣ ሰላም። ሕራይ፣ ሕራይ። ኦኬ፣ በሉ ናብቲ ዝቕጽል ፕሮግራምና ስጋዕ ንሓልፍ። እስኪ ሓንቲ መጻንሒት ከኣ ንክገብር ንእሽተይ። ኣብዚ ዝሓለፈ ክልተ ዓመታት ውግእ መኸተ ኣንጻር ወያነ ኣብ ዝገበርናሉ ዝተመሃርናዮ ነገር ኣለና። ዓለም ናታ ሕግታት ኣለዋ፣ ዓለም ናታ ኣካይዳ ኣለዋ፣ ዓለም ናታ ጠባይ ኣለዋ። ንሕና ኤርትራውያን ናይ እንዳማትና ኣይደለናን። እንተኾነ ግን ኣብዚ ምስ ወያነ ንገብሮ ዝነበርና መኸተ ዳርጋ ኣዕሩኽቲ ኣይነበሩናን እንተበልና ዝጋነን ኣይኮነን። ስለዚ ሕሳብና ክንገብር ኣለና። ኣብዚ ዓለም እዚ ንበይንና ተነጺልና ክንነብር ስለ ዘይንኽእል፣ ዓለም ከመይ እያ ትኸይድ፣ ንዓለም ከነሐጉስ ኢልና ጥራይ ዘይኮነ፣ ንዓና ዝጠቕመና ነገራት፣ ዓለም ከኣ ትደልዮ ነገራት እንታይ እዩ ፈሊጥና፣ ኣዛኒቕና ክንከይድ ዘለና ምዃንና ዝተመሃርና ይመስለኒ። እዚ ሕጂ ከልዕለልኩም ጸናሕኩ ብዛዕባ ናይ ኮንስቲቱሽን ንዓና ብቐንዱ ስለ ዘድልየና፣ ኣካይዳና ገምጊምና ከነጽፍፍ ስለ ዘለና፣ ብመሰረቱ እውን ዴሞክራሲያዊት ኤርትራ ንምህናጽ ዘለና ድልየት ዘገድዶ ስለ ዝኾነ ኢና ንገብር ምርጫታትና። እንተኾነ ግን ንዓለም እውን ሓደ ኣገዳሲ መልእኽቲ እዩ። ምኽንያቱ ዓለም ሎሚ ጥዕይትን ዘይጥዕይትን፣ ደሞክራሲያዊትን ዘይደሞክራሲያዊትን ንዓና ትውርዝየልና እያ። ቅዋማዊ መንግስቲ የብላን ኤርትራ ትብል እያ። ንሕና ኤርትራውያን ከምኡ ስለ ዝበሉ እሞ ንዖም ከነሐጉስ ኢልና ዘይኮንና፣ ብቐደሙ ናትና ጉዳይ ናትና ውራይ ስለ ዝኾነ፣ ንዘይተወሰነ ግዜ ከኣ ከነደናጉዮ ስለ ዘይብልና፣ ናይ ህዝቢ ተሳትፎ ኣብ ምምሕዳሩ ኣብ መንግስቱ ከነረጋግጽ ስለ ዘለና፣ ናትና ጉዳይ እዩ ክንገብሮ ኢና። ብኸምኡ ብምግባርና ግን ንዓለም ድማ መልእኽቲ ከነመሓላልፈላ ኢና። እዚ መልእኽቲ እዚ ድማ ንምስልና ከም ዘመሓይሾ ኣይጠራጠርን። ስለዚ እምበኣር ብድሕሪ ሕጂ ዝጽበየና ነዚ ናይ ሰላም ዝርርብ ደሓን ብጎቦ ዓይንና ዋላ ክንከታተሎ ንኽእል ኢና። ናይ ዓቃብ ሰላም ሰራዊት እንድሕር ኣብ መሬት ኤርትራ ኣትዩ ክንቀስን ንኽእል ኢና። ነቲ ካልእ ጉዳያትና ብኳርታ ክንከዶ ኣለና። ሰላም ሰላም የሕዋት፣ እስከ ሕጂ ኸኣ በሉ ምስ ካልእ ጋሻ ምስ ሓፍትና ራህዋ መጽየኩም ኣለኹ። ሓፍትና ራህዋ፣ እስኪ ድምፅኺ እስከ ስምዕዮም ሓፍትና ራህዋ። እወ፣ ራህዋ ይበሃል። ሕራይ፣ ግርም። ሰምዑ ኣለዉ፣ ርግፀኛ እየ። ደሓን ኣብ ከባቢኺ ዝኾነ ድምፂ ድሕር ኣሎ ዕፀዊ ኢኺ ራህዋ ሓፍተይ። እሺ። ኦኬ። ሓፍትና ራህዋ፣ ብርግፅ ካብቶም ለንቀነ ሃሰስ ክንብሎም ዝቐነና ኣሕዋት ሓንቲ እያ።